እቲ ናይ የሁዳ ኣንበሳ፣ ሃሌሉያ፣ ጎይታ የሱስ ሲዒርሎ። ተመስገን፣ ይግብኣካዩ ክትምስገን። ልዕል በል፣ ብቑዕ ኢኻ ኣምላኸይ ክትምስገን። ተመስገን፣ ይግብኣካዩ ክትምስገን። ልዕል በል፣ ብቑዕ ኢኻ ኣምላኸይ። ሃሌሉያ፣ ራፓዶ ዲናና ማሳ። ሰይ፣ ነብሰይ ኣብ ድሕሬኻ ትጠብቕ፣ የማነይቲ ኢድካ ድማ ትድግፈኒ ኣላ ተጻሒፉ። ሃሌሉያ። ነብሰይ ኣብ ድሕሬኻ ትጠብቕ የሱስ ፍትወይ። ራካንቶሎባ ጋንቴሌ ሞሺካ። ነብሰይ ኣብ ድሕሬኻ ትጠብቕ ኣላ እስኪ ንበሎ ኣሕዋተይ። ሃሌሉያ። ነብሰይ ኣብ ድሕሬኻ ትጠብቕ፣ የማነይቲ ኢድካ ድማ ትድግፈኒ ተጻሒፉ። እስኪ ከምኡ ኢልና ሎማዓንቲ ንኣውጅ። ሃሌሉያ። ራካቶቶ ቦሺ ካንቴሌ ማሳ። ጎይታ፣ ነብሰይ ኣብ ድሕሬኻ ትጥበቕ በኢየሱስ ስም። ነብሰይ ኣብ ድሕሬኻ ትጥበቕ ኣንታ ፍትወይ። ሪማ ካላቦዶ ዲናና ማሳ። ኣንታ ፈዋስየይ፣ ኣንታ ኣምላኸይ፣ ኣንታ መድሓንየይ፣ ነብሰይ ኣብ ድሕሬኻ ትጠብቕ ኣላ ንበሎ እስከ። ሮካንቴ፣ ንስኻ ናይ ዘለኣለም ህይወት ሪፓዲና ቃል ኣሎካ። ካባኻ ሞ ናብ መን ይኸይድ? ናብ መን ኢና ክንከይድ ኢሎም ሃዋርያት ኣሕዋተይ። ካባኻ ሞ ናብ መን ኢና ክንከይድ? ሃሌሉያ። ሎማዓንቲ ነብሰይ ኣብ ድሕሬኻ ትጠብቕ ኣላ እስከ ንበሎ። ራካንቶሎቦ ሺካላባጋንቶ ሌቤጋንቶሎቦ ሺካላባጋንቴ ሌቦዶ ዲናና ማሳ። ራ ንጸሊ ኣሕዋተይ። ሃሌሉያ። ኣብዚ መወዳእታ ዘመን ሌቤጋንታ ናብኡ ምጥባቕ ክኾነለይ ጎይታ ናባኻ ክጠብቕ ሊማ እደሊ ኣለኹ ንበሎ። ናባኻ ክጠብቕ ጎይታ ሬካ ነቲ ክቡር ካብቲ ሕሱር ክፈልዮ ርድኣኒ መንፈስ ቅዱስ። ሬካ ላባጋንታ ነቲ ክቡር ካብቲ ሕሱር ተፈለኻዮስ ከም ኣፈይ ክትከውን ኢኻ ኢሉ ቃሉ። ላካንቶሎሞ ሼካላማንዴ ሌቦ ዶሪናና። ጎይታ ሎማዓንቲ በኢየሱስ ስም ድሕሬኻ ዘጥብቕ ሓይሊ ኣብ ህዝብኻ ክትለቅቕ እጽሊ ኣለኹ። ኣቦ በኢየሱስ ስም ድሕሬኻ ዘጥብቕ መንፈስ ሓይሊ በኢየሱስ ስም ኣብ ነፍሲ ወከፍና ሎሚ ክፈስስ እጸሊ ኣለኹ። ሬካንቶሎሞ ሻካላባጋንቴ ሌማሳ ሌካንቶሎባጋንታ ላባጋንታ። ብዙሕ ዝጎትት ነገር ኣሎ ኣሕዋተይ፣ ብዙሕ ዝዕንቅፍ፣ ብዙሕ ዝጉንጽ፣ ብዙሕ እዩ ኣብ ከባቢና። ኣብ ከባቢና ብዙሕ ትሪኦ ትሰምዖ፣ ብዙሕ በቃ ሌቤጋንታ ካብ ፍቕሪ ክርስቶስ ክፈሊ ዝመጽእ ብዙሕ ሓይሊ ራካንታ ኣሎ። ሪማ ካላባ። ግናኸ ነዚ ሓይሊ እዚ ክሕድ ኣቢልና በኢየሱስ ስም ነብሰይ ኣብ ድሕሬኻ ትጠብቕ፣ የማነይቲ ኢድካ ድማ ትድግፈኒ። ራካንቴ ሌቦጎንቶ ብምኽርኻ ክትመርሓኒ፣ ድሓር እውን ናብ ክብሪ ክትቕበለኒ ተጻሒፉ። ጎይታ ብምኽርኻ ክትመርሓኒ ይደሊ ኣለኹ ጎይታ ሎማዓንቲ በኢየሱስ ስም ናብ ክብርኻ ድማ ክትቕበለኒ። ሮካቴ ፖቶዲ። ጎይታ እጸሊ ኣለና፣ ምስ ኣሕዋተይ ኮይና ሎማዓንቲ ክትረድኣና ንጸሊ። እግዚኣብሔር ንህዝብኻ ሓይሊ ክትለቅቕ እጸሊ ኣለኹ በኢየሱስ ክርስቶስ ስም። ሌቤጋን ቴሌሞ ሼካላማንዳላ። ኣሕዋተይ ክርስትና ጠጠው ትብለሉ ጉዕዞ ኣይኮነን። እንዳተጓዓዝካ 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 ትመላለሶ፣ በቃ ኣብ ጸብጽባሕ እንዳሰጎምካ ትኸዶ ህይወት እዩ ኣሕዋተይ። ሃዋርያ ጳውሎስ እንታይ ኢሉ? ኣሕዋተይ ኣነ ብርእሰይ ዝረኸብክዎ ኣይመስለንን ኢሉ። ሓደ ነገር ደኣ ኣሎ፣ ነቲ ኣብ ድሕረይ ዘሎ እንዳረሳዕኹ ነቲ ኣብ ቅድመይ ዘሎ እናተመጣጠርኩ ናብቲ ህጹጽ ዕላማ ኣቢለ ናብቲ ዓስቢ ዓወት ናይ ላዕሊ ጽዋዕ ኣምላኽ ብክርስቶስ እጎይ ኣለኹ ተጻሒፉ። ሃሌሉያ ኣሕዋተይ፣ እስከ ሎማዓንቲ ምጉያይ ክኾነለይ ጎይታ ኢልና ንለምኖ። ምጉያይ ክኾነለይ በቃ ምጉያይ። ሃሌሉያ። ዓለም ኩሉ ክሓልፍ እዩ፣ እዚ ክንሪኦ ዘለና ኩሉ ይሓልፍ እዩ ኣሕዋተይ። ራካ ቃል እግዚኣብሔር ግን ንዘለኣለም ጸኒዑ ይነብር። ሎሚ በኢየሱስ ስም ጎይታ ንቕድሚ ዝደፍእ ዘመጣጥር ሓይሊ ክትህበና ንጸሊ ኣለና እግዚኣብሔር ኣምላኸይ። ሌቤጋንቶሎሞሽ ኣሰር ኣሰርካ ጎይታ ክንረግጽ፣ ኣሰር ኣሰርካ ክንስዕብ ጎይታ፣ ክነመጣጠር ጎይታ በኢየሱስ ስም እጸሊ ኣለኹ ጎይታ። ላባጋሴ ካንቶሎሞሺ ካላባዳዲና ናባሺ ካላባጋንቲ። ሓይሊ ሓይሊ ንደሊ ኣለና ጎይታ፣ ሓይሊ ቅብኣት ንደሊ ኣለና እግዚኣብሔር ኣቦ። ሌቤጋን ቴሌቦጎን ቶሎባጋንዳ ካብ ዘለናዮ ምንቅስቓስ ክኾነልና፣ ካብ ዘለናዮ ለውጢ ክኾነልና፣ ብኩሉ ምንቅስቓስ ብመንፈሳዊ ህይወት ምንቅስቓስ ክኾነልና ንጽሊ ኣለና። ክንጓዓዝ፣ ክንሳገር፣ ክንጥሕስ ንጽሊ ኣለኹ ጎይታ። ራኬሌቦሺ ካላማንቴሌቦሶ ክንመጣጠር ጎይታ ሌቤጋንታ እጸሊ ኣለኹ ጎይታ። በቃ ነቲ ብየማን ዝጉንጸና ዘበለ፣ ነቲ ኣብ ቅድሜና ዘሎ መዓንቀፊ ክንመጣጠር ጎይታ ሓይሊ። ሃሌሉያ። ሬፖዶዲናና ማሳ ካላቦዶዲናና ቦሺ ካላባዳዲናና ማሶ ሌበጋንቶሎ ቦሺ ካላባጋንቴ ሌቦዶዲናና ማሴ ካላባጋንታ ሌቤጋንቶሎ ሞሶ ክላባጋንቴ ሌቦሺ ካላባጋንቴ ሌሞሶ ላባጋንቴ ሌሞንዶሎ ቦሺ ካላባጋንቴ ሌሞሶ ክላዳዲናና ማሶ። ሃሌሉያ ጎይታ። ሌቤጋ ታላሞሼ ካላማንዴ ሌቦዶ ዲናና ማሳ። ንኾንቱ ንህዝብኻ ኣይትእክብን ኢኻ እግዚኣብሔር። ሎሚ ምሳና ጉዳይ ኣለካ እሞ ጎይታ፣ ንጽበየካ ኣሎና መንፈስ ቅዱስ፣ ንጸባበየካ ኣሎና ጎይታ። ሌቤጋንቶሎ ማሳ፣ ከም ዝኣተናዮ ትምለሰና መንፈስ ቅዱስ። በጃኻ ንልምን ኣሎና መንፈስ ቅዱስ። ሓይሊ ክኾን ኣብ ህይወትና ንጽሊ ኣለና። ክብሪ ክኾን ኣብ ህይወትና ንጽሊ ኣለና ጎይታ። ቅብኣት ክፈስስ ንጽሊ ኣለና ጎይታ። ሌቤጋንቶሎ ማሴ ካላባጋንታ። ንቕድሚት፣ ንቕድሚት፣ ንቕድሚት ክንጎዩ ጎይታ። ራካቶፖሴ ካላማንዴሌቦሽ ላባዳዲና ላቦሶ ክለብ ጎይታ። ስለ ኩሉ ተባረኽ ኣቦ። ንህዝብኻ ምውፃእ ክኾነሉ እጽሊ ኣለኹ። ካብ ዘለናዮ ምውፃእ ክኾነልና፣ ምውሳኽ ክኾነልና እግዚኣብሔር፣ ምድያብ ክኾነልና እግዚኣብሔር። ራካቶቶ ፓቴ ዴሞንዶሎ ቦሼ ካላማጋንቴሌ ማንዴሌ ቦዶ ዲናና ማሶ። ሃሌሉያ። ሌቤጋንቴሌ ባጋንቴሌ ማሳ። ቀዳማይ ክንገብረካ መንፈስ ቅዱስ፣ ኣብ ህይወትና ቀዳማይ ክንገብረካ። ሃሌሉያ። ማክሌቤጋንቴሌ ኣሕዋተይ፣ ንጎይታ መጠን ዘኽበርናዮ እዩ ዘኽብረና። ኣብ ህይወትና መጠን ቀዳማይ ዝገበርናዮ ንሱ የኽብረና። ሌቤጋ መጠን ንጎይታ ቀዳምነት ዝሃብናዮ ጎይታ የኽብረና። ጎይታ ሪዋርድ ክገብረና እዩ ኣሕዋተይ። ኣጆኹም ኣይትሰልክዩ። ሃሌሉያ። ንጎይታ ቀዳማይ ግበርዎ ኣብ ህይወትኩም፣ ኣብ ሓዳርኩም፣ ኣብ ኣገልግሎትኩም፣ ኣብ ሰዓታትኩም፣ ኣብ ምእታውኩም፣ ኣብ ምምጻእኩም ንጎይታ ቀዳማይ ግበርዎ። ንኣምላኽ ናይ ኣምላኽ ዘበለ ቀዳማይ ግበሩ ንብለኩም ኣሎ መንፈስ ቅዱስ። ቀዳማይ ናይ ህይወትኩም ግበሩኒ ይብለኩም ኣሎ። ሃሌሉያ። ቀዳማይ ግበሩ ንብለና ኣሎ መንፈስ ቅዱስ። ሃሌሉያ። ሌቤጋንታ ላባ ነቲ ቀዳማይ ምስ ገበርክዎ ቀዳማይ ሌፔካንቶሎቦሳ ብትን ብትን በሉ ጸላእተይ ካብ ዙርያይ ተባሂሉ ኣሕዋተይ። ሃሌሉያ። ሎማዓንቲ ዘጨንቐካ፣ ሎማዓንቲ ዝርብሸካ፣ ሎማዓንቲ ዝህውኸካ ነገር ክኣልየልካ እዩ። ግናኸ ቀዳማይ ግበሮ ንጎይታ። ቀዳማይ ግበረ ንብለካ ኣሎ። ሃሌሉያ። ቀዳማይ፣ ሃሌሉያ። ኣነ እኮ ጎይታ ጎይቶት የብለካ ኣሎ። ኣነ እኮ ኣምላኽ ኣማልኽቴ። ሬካንቶሎሞሲ ካንቴሌቦጎንቶሎ ባጋንታ ሌጌንቶሎማሳ ካላባጋንታ ሌቤጋንቴ ሌቤጋንቶሎቦሶ ላማሕንደሌቦ ሺካንታለብ። ጎይታ ቀዳማይ ክንገብረካ ርድኣኒ። ሃሌሉያ። ርድኣኒ። ሃሌሉያ። ቀዳማይ ኣቋጽሩኒ ይብለኩም ኣሎ። ሃሌሉያ። ኣብ ሓሳብኩም ኣቋጽሩኒ። ሃሌሉያ። ኣብ ትውስንዎ ውሳኔታት ንዓይ ሕተቱ፣ ብኣይ ተመርሑ። ሃሌሉያ ይብለና ኣሎ ጎይታ። ሌቤጋንታ ብኣይ ተመርሑ፣ ብመንፈሰይ ተመርሑ። ሰናይ ክኾነልኩም እዩ፣ ዓወት ክኾነልኩም እዩ፣ ላዕሊ ላዕሊ ክትኾኑ ኢኹም። ሃሌሉያ። ንዓይ ትስዒቡ ንዓይ ቀዳማይ ገይሩ ዝኸሰረ የለን። ሊቦዶ ዲናና ማሲ ካላባጋንታ ሌቤጋንታ ወህዝበይ ሪማንታ ላባጋንዳ ሰላምካ ከም ወሓዝ ምገበርኮ ሊቦጎን ቴሌቦሺ ካላባጋን ቴሌባጋንታ እብለና ኣሎ መንፈስ ቅዱስ። ሊቦጎን ቴሌባጋን ቴሌማሕጋንዳ ንጸላእትኻ ከጨንቐልካ እየ ሪማሳ ካንታ ሎማዓንቲ ሪማሴ ከለቤጋንታ መጠን ቀዳማይ ዝገበርካዮ ላይፍ እዩ ዝኾነልካዮ ሓወይ ሓፍተይ። ሃለውለው ካብ ሃለውለው ንውፃእ ኣሕዋተይ፣ ካብ ደርገፍገፍ ላይፍ ንውፃእ ኣሕዋተይ፣ ካብ ሓሰሰ ለባም ላይፍ ንውፃእ። በዚ ዶ በዚ ዶ በዚ ዶ ኾን በዚ ዶ ከምዚ ዶ ኣይንበል ኣሕዋተይ። እቲ ቀዳማይ ኢየሱስ እዩ። ሃሌሉያ። ነቲ ቀዳማይ ምስ ገበርክዎ ቀዳማይ ብትን ብትን በሉ ጸላእተይ ካብ ዙርያይ ተጻሒፉ እዩ። ሃሌሉያ። ሎሚ ንዝኸብደካ ኢየሱስ ክብትነልካ እዩ ሓወይ። ግናኸ ቀዳማይ ግበሮ፣ ግናኸ ቀዳማይ ግበርዮ ሓፍተይ። ሪማሴ ካላባጋንታ ቀዳማይ ናይ ህይወተይ ገብረካ ኣለኹ። ሃሌሉያ። መንፈስ ቅዱስ ደግፈና ኣምላኸይ፣ ደግፈና ብጎይታ። ሃሌሉያ። ሌቤጋንዳ ክርስትና ኣሕዋተይ ኣብ ጸጽባሕ ብውሳነ ትነብሮ፣ ኣብ ጸጽባሕ ኪዳንካ እንዳሐደስካ ትመላለሶ ህይወት እዩ። ላባጋንታ ሎማዓንቲ መሰዊእኹም ኣልዕሉ፣ ሎማዓንቲ በገናኹም ኣልዕሉ፣ ሎማዓንቲ ኣብ መሰዊእኹም ተረኽቡ ኣሕዋተይ። ሊሞ ኮሎቦሺ ካላባጋንታ ሌቤጋንታ ሎማዓንቲ ሴፍኹም ኣልዕሉ። ሌቤጋንታ ኣብቲ ናይ ውግእ ስፍራኹም ተረኸቡ። ጎይታ ርዳእ ንህዝብኻ ኣባቴ ሆይ። ሌካንቶሎማሲ ካንታላ ማሕጋንታ ጎይታ ለባጋሴ ካታፖሺ ካንታላ ማሕጋንቴ እሰይ። ኣሕዋተይ ንጉስ ዳዊት እኮ እንታይ ኢልዎስ ዳዊት ከም ልበይ ኢልዎ። እዚ ሓደ ከም ዘግበሮ እኮ በቃ ንጎይታ ኣብ ላይፉ ክወፅእ ዶ ክኣቱ ዶ፣ ንጸላእተይ ትህበኒ ዲኻ እንዳበለ በቃ ንጎይታ እንዳቐደመ ዝነብር ዝነበረ ንጉስ እዩ። ሃሌሉያ። ለቤጋንቶሎ ማሕጋንዳ ጀጋኑ ዝኾኑ ሰራዊት ነይሮሞ እዮም። ግናኸ ኣብ ሰራዊቱ ኣይተኣማመነን ዳዊት። ኣብ እግዚኣብሔር ግን ይውከል ነይሩ። ኣብ እግዚኣብሔር ግን ተኣማሚኑ ይወፅእ፣ ንጸላእቱ ድማ ይህቦም ነይሩ፣ ካብ ጸላእቱ ድማ የምልኦ ነይሩ። ሃሌሉያ። ሎማዓንቲ ከምኡ ክኾነልና፣ ከምኡ ክኾነልና በኢየሱስ ስም። ጎይታ ቀዳማይ ክንገብሮ ጎይታ ኣሕዋተይ ይግብኣና። ቀዳማይ ክንገብሮ፣ ሃሌሉያ፣ ከነቋጽሮ ኣብ ኣተሓሳስባና፣ ኣብ ንውስኖ ውሳኔ፣ ኣብ ነውፅኦ ፕላን ጎይታ እንታይ ትብል? መንፈስ ቅዱስ ምርሓኒ። ሃሌሉያ። ኣነ ናትካየ። ዳዊት ዝኸም ልበይ። ዳዊት ድማ ብዘመኑ ንፍቓድ ኣምላኽ ምስ ኣገልገለ ዓረፈ። ሃሌሉያ። ከምኡ ኾነልና ጎይታ፣ ነጸለለና መንፈስ ቅዱስ፣ ንፍቓድካ ኣገልጊልና ክንሓልፍ ኣቦ ክትረድኣና ንጸለለና። ኣሕዋተይ፣ ጽባሕ እዚ ኩሉ ንነብሮ ዘለና ጸብጻብ ኣይንህበሉን ኢና። እግዚኣብሔር ጽባሕ ንጎ ኣብ ሰማያት ምስ ከና፣ "ኣንታ ሕያዋይ እሙን ባርያይ" ክብለና ምእንቲ ንጎይታ ዘለና እሙንነት ሎማዓንቲ ነሐድሶ። ኩሉ ይትረፍ፣ ንጎይታ ዝቃጸጽ ዘበለ ኩሉ ይትረፈኒ ንበሎ እስከ። ካባኻ ዝፈልየኒ ይትረፈኒ። ሃሌሉያ። ራካቶ ፖሼ ካላባጋንዳ። ካባኻ ዘይኮነ ኣይኹነኒ፣ ንምሉእ ዘመነይ ኣይኹነኒ መንፈስ ቅዱስ። ጎይታ ከም ንጉስ ዳዊት ንፍቓድካ ኣገልጊልና ምሕላፍ ክኾነልና ንጸለለና በኢየሱስ ስም። ከምቲ ጎይታ ኢየሱስ ነቲ ክገብሮ ዝሃብካኒ ኣብ ምድሪ ፈጺመ ኣኽበርኩኻ ኢልና ክንሓልፍ ጎይታ ይደልየና ኣሎ ኣሕዋተይ። ሃሌሉያ። ኣብ ኣገልግሎትና እሙናት፣ ኣብቲ ጎይታ ዘቐመጠና ቦታ እሙናት ኮይና ክንሓልፍ ጎይታ ይደልየና ኣሎ። ሃሌሉያ። ላባጋን ቴሌሞሺ ካላባ። ጎይታ፣ እዚ ግን ብሓይልኻ ኢና ክንገብሮ ንኽእል። መንፈስ ቅዱስ ኣባኻ ንውከል ኣሎና። ሰብ ብሓይሉ ኣይብርትዕን እዩ። ሌቤጋን ቶሎሞሼ ካላባጋንታ። መንፈስ ቅዱስ ርድኣና። ኣቦ፣ ንህዝብኻ ዝኸውን ሓይሊ ኣለካ፣ ቅብኣት ኣሎካ፣ ዘይቲ ኣለካ መንፈስ ቅዱስ። ሌቤጋን ቴሌማሕጋን ቴሌሞሼ ካላባጋንታ። ንፍቓድካ ኣኽቢርና ክንሓልፍ በኢየሱስ ስም። ከመይ ኣብ ግዜና ኣብቲ ጎይታ ዝህበና ኣገልግሎት እሙንነትና እዩ ጽባሕ ሽልማት ዘሸልመና ኣሕዋተይ። ላባጋን ቶሎማሳ ካላባሺ ካላባጋንታ። ሃሌሉያ። ሬፓዳ ዲናና ማሴ ክላዳ ዲናና ማሳ ካላባዳ ዲናና። ሎማዓንቲ ንወስን፣ ሎሚ ኺዳና ንሕድስ። ሌቤጋን ታላባ። ጨኪነ ክወፅእ ጎይታ ጸጋኻ ኣብዝሓለይ ንበሎ። በቃ ብምሕላን ክመላለስ ጎይታ፣ ጎይታ። ኣሕዋተይ ክነግረኩም፣ ኣብ ህይወትና ሰብ ነቲ ክገብሮ ዝደለዮ ኣብ ህይወቱ ከይገብሮ ማንም ከልካሊ የብሉን። ሰይጣን ኣይክልክሎ፣ ኣምላኽ ኣይክልክሎ። ባዕልና ኢና ወሰንቲ። ስለዚ ንጎይታ ከምቲ ፈቲና ኣምላኸይን ጎይታይን ዝበልናዮ ሎማዓንቲ ከዓ ፈቲና ጎይታ ውስን ኣለኹ መንፈስ ቅዱስ ንበሎ። ኣብዚ መንፈስ ኣምላኽ ኮይና ኣቦ ቀዳማይ ክገብረካ። ኣሕዋተይ ንዓና እዩ ክጥዕም፣ ንዓና እዩ ክሕሸና። ራይ ካላቦሺ ካላባዳ ዲናና ማሳ ካላቦሺ ካላባጋንታ። ሃሌሉያ። ሬካቶቶማ። ነቲ ዝጠብቀና ሓጢኣት ነርሕቕ። በቲ ኣብ ቅድሜና ተሓንፂፁልና ዘሎ ምቅድዳምና ብትዕግስቲ ንጉየ። ሪፓታ ሞሴ ካላቦሺ ካላባጋንታ። ክርስትና ህይወት ብትዕግስቲ ትጎዮ ህይወት እዩ ኣሕዋተይ። ሃሌሉያ። ራካቶፓ። ንክርስቶስ እንዳመሰልካ ትኸዶ ላይፍ እዩ ኣሕዋተይ። ሎቦ ጎንቶሎሞሺ ካላባጋንታ። ጎይታ እኮ ኣብ ዓለም እኮ መከራ ኣለኩም፣ ግና ኸ ኣጆኹም ኣነ ንዓለም ስዒረያ ኢልና ኣሕዋተይ። ላባጋንቶሎሞሴ ካላባጋንታ። መንፈስ ቅዱስ ጎይታ ንባረኸካ ኣሎና። መንፈስ ቅዱስ ንባረኸካ ኣሎና። ላባጋንዳ። ኣሕዋተይ ኩላትና እስከ ካብ ዘለናዮ ክንትስእ ኢና። ኣብ ቅድሚ እዚ ዓብ ኣምላኽ ኮይና ዘለና፣ ኣብ ቅድሚኡ ከም ዘለና ተረድኣና እስከ። ልብና ምስናይ ኣእዳውና ጎይታ ርድኣኒ ንበሎ። ጸጋኻ ደሊ ኣለኹ ሎማዓንቲ ዘሰጉመኒ ካብ ዘለኽዎ ክንቀሳቐስ። እስከ ንሰጉም ኣሕዋተይ፣ ንቕድሚት እስከ ንሰጉም። ኣብ ዘለናዮ ንየማን ወይ ንጸጋም ንቕድሚት ንሰጉም እስከ ኣሕዋተይ። ምስጓም ይኹን ሎማዓንቲ፣ ምውጻእ ይኹን ሎማዓንቲ ኣብ ህይወተይ፣ ምስጓም ይኹን ሎማዓንቲ ንበል። ንሰጉም ኣሕዋተይ፣ ንሰጉም ንቕድሚት በኢየሱስ ስም። ዝበልናዮ ክኸውን ኣሕዋተይ። ቃል ሓይሊ ኣለዎ ሎማዓንቲ ብምርዳእ። ብምስትውዓል ንዛረብ። እወፅእ ኣለኹ ሎማዓንቲ፣ ክጥሕስ እየ ሎማዓንቲ በኢየሱስ ስም። እዛ ኣብ ቅድመይ ዘላ ዓመት ከም ዘለኽዎ ኣይሳገራን እየ በኢየሱስ ስም። ሎማዓንቲ ክጥሕስ እየ፣ ሎማዓንቲ ክወፅእ እየ በኢየሱስ ስም። ዘ ሴም ላይፍ ኣይነብርን እየ በኢየሱስ ስም። ካብ ሎማዓንቲ ጀሚርና እስከ ነዚ ኣብ ቅድሜና ዘሎ ዓመት፣ ሓድሽ ዓመት ዝመፅእ፣ ካብ ሎማዓንቲ ጀሚርና እስከ፣ ካብ ሎሚ ጀሚርና ክጥሕስ እየ፣ ክወፅእ እየ፣ ዘ ሴም ኣይክኸውን እየ በኢየሱስ ስም። ሪማ ካታ ፖሎቦሲ ካላማንዴሌቦሺ ካላባጋንታ ራይከሌቦ ጎንቶሎ ማሕጋንቶሎ ባጋንታ ለቤጋንቶሎ ሞሴ ካላባጋንቴሌሞሶ ለቤጋንታ። ትንሳኤን ሙታን ተርከብኩሲ ይጎይ ኣለኹ ኢሉ ሃዋርያ ጳውሎስ። ሪማ ካንቶ ናብ ትንሳኤን ሙታን ተርከብኩ ኢለ ለሜጋንቶ። ሎማዓንቲ ብየማንና ዝሕዘና ግድፍ ኣቢልና ኣሕዋተይ በኢየሱስ ስም ካባኻ ዘይኮነ ይትረፈኒ፣ ንምሉእ ዘመነይ ይትረፈኒ ንበሎ እስከ። ካባኻ ዘይኮነ ይትረፈኒ መንፈስ ቅዱስ፣ ካባኻ ዝፈለየኒ ኣይኹነኒ። ሪማ ካላቦሺ ካላባጋንዳ ኣይደልዮን እየ። ሪማ ካንታላባጋ ኣይጠቕመንን እዩ። ሬፖዶ ዲናና ማሳ ካላቦዶ ዲናዳ ካላቦጎንቶ። ክሳገር እየ ግን ኣነ፣ ክጥሕስ እየ ግን ኣነ ንበል። ተዛረቡ፣ ብኣፍኩም ቃላት ኣውፅኡ። ሪማ ካላባጋ ሞትን ስልጣን ኣብ ህይወት ኣብ ስልጣን መልሓስ ኣሎ እሞ ተዛረብዎ፣ ኣውፅዎ። እቲ ክትኾንዎ ትደልዩ ነገር ተዛረብዎ። ርላፓቴ ዴሞሺ ካላማሴ ካላባጋ ዘ ሴም ላይፍ ኣይክህልወንን እዩ። መሰዊእታተይ ክሕደስ እዩ። ናይ ጸሎት ህይወተይ ክልወጥ እዩ። ናይ ቃል ግዜ ክልወጥ እዩ። ናይ ኣምልኾ ግዜ ክልወጥ እዩ። ኣብ ሰዓተይ እምንቲ ክኸውን እየ ንጎይታ ኢልኩም እስከ ተዛረቡ። ኣብ ሰዓተይ እምንቲ ክኸውን እየ። ኣብቲ ናይ ኣምላኽ ዘበለ እምንቲ ክኸውን እየ። ንጎይታ ቀዳማይ ክገብሮ እየ። ሃሌሉያ። መጠን ዝኸበርካዮ ኣምላኽ የኽብረካ። ሃሌሉያ። ለቤጋንታ ላሞሺ ካላባጋንታ ኣምላኽ ምስቲ ቅኑዕ ቅኑዕ እዩ ኣሕዋተይ፣ ምስቲ ቅዱስ ቅዱስ፣ ምስቲ ጠዋይ ድማ ይጠዊ። ኣምላኽ መጠን ዘፍቀርናዮ መጠን ዘለና ንዕኡ ልቢ እዩ ዝህበና ኣሕዋተይ። ኣምላኽ ኣይታለልን እዩ። ህዝቢ ኣምላኽ ሃሌሉያ። ንርእስኹም ኣይትጠበሩ። ሪማ ካላባጋንቴ ኣምላኽ ኣበይኹም ቢዚ ኣበይ ቢዚ ኣይኮንኩምን ይፈልጥ እዩ። ኣበይኹም ቢዚ ኣበይ ኣይኮንኩምን ቢዚ ይፈልጥ እዩ እግዚኣብሔር። ንእግዚኣብሔር ቀዳማይ ግበርዎ ኣሕዋተይ። ሃሌሉያ። ሬ ካላቦሺ ካላማጋንታ ኣምላኽ ኣይታለልን እዩ። ኣምላኽ ኣይዕሾን እዩ። ሃሌሉያ። ሌካንቶሎሞሺ ካላባጋንታ። ሃሌሉያ ኣሕዋተይ፣ ኣነ ሒዘዮ ዝመጻኹ ጸሎት ኣርእስቲ ካልእ እዩ ነይሩ፣ ግን I don't know why ጎይታ ናብዚ የምጽኣኒ ኣሎ። ሬፓታ ካላማሕጋን ሎማዓንቲ ጎይታ ቀዳማይ ክንገብሮ ይደልየና ኣሎ። ላባጋን ቴሌማሕጋንታ ምስ ጎይታ ግዜ ክትሕልፍ ይደልየካ ኣሎ ሓፍተይ። ምስ ጎይታ ግዜ ክትሕልፍ ይደልየክ ኣሎ። ሪማ ካላቦጎን ቶሎሞሶ ሓወይ ቀዳማይ ክትገብሮ ጎይታ ይጽዋዓካ ኣሎ። ሃሌሉያ፣ ጎይታ ንባረኸካ ኣለና። እስከ ሎማዓንቲ ክንዋጋእ ኢና። በኢየሱስ ስም ዝሓዘኒ መንፈስ ኢልኩም በቃ ተቃወምዎ እስከ በኢየሱስ ክርስቶስ ስም። በቃ እንታይ ኢሉ? ነብስና ከም ዑፍ ካብ መፈንጠራ ሃዳናይ ኣምለጠት፣ መፈንጠራ ተበትከ፣ ንሕና እውን ኣምለጥና ተጻሒፉ እዩ። እስከ ሎማዓንቲ ምምላጥ ይኾነለይ ኢልኩም እስከ ጸልዩ። በኢየሱስ ምምላጥ ይኾነለይ፣ ካብ ዝሓዘኒ ዘበለ፣ ካብ ዝኣሰረኒ ዘበለ፣ ካብ ዝጠመጣመኒ ዘበለ ኩሉ፣ ከይጽሊ ከየንብብ ንጎይታ ግዜ ከይህብ ዝሓዘኒ ዘበለ ሎማዓንቲ ይበተኽ ካብ ህይወተይ ኢልኩም እስከ ጸልዩ። በኢየሱስ ስም ይበተኽ ካብ ህይወተይ። ለቤጋንቶሎሞሺ ካላባጋንታ ይበተኽ በኢየሱስ ስም ካብ ህዝብኻ ጎይታ። መፈንጠራ ዘበለ ይበትኮ ኣለኹ ጎይታ። ካብ ህይወተይን ካብ ህይወት ኣሕዋተይን መፈንጠራ ዘበለ፣ መጻወድያ ዘበለ በኢየሱስ ስም ይበተኽ። In the name of Jesus እበትኮ ኣለኹ። መፈንጠራ ዘበለ ከምቲ ስኻ ትደልየና ኮይና ከይንመላለስ ጎይታ ዝቃወመና ዘበለ፣ ዝጻረረና ዘበለ ሓይሊ ኩሉ ንኣስር ኣለና ብስም የሱስ። ኣብ ምድሪ ዝኣሰርኩሞ ኣብ ሰማይ እሱር፣ ኣብ ምድሪ ዝፈታሕኩሞ ኣብ ሰማይ ፍቱሕ ኢልካና ኢኻ እሞ ጎይታ፣ ምስ ቃልካ ተሰማሚዕና፣ ምስ ኣሕዋተይ ተሰማሚዕና ንጸሊ ኣለና። ዝሓዘና ዘበለ፣ ዝኣሰረና ዘበለ፣ ዘደንዝዘና ዘበለ ሓይሊ ኩሉ ንግምጥሎ ኣለና። በኢየሱስ ስም ስልጣን ሓይሉ ነምክኖ ኣሎና። በኢየሱስ ስም ሓይሉ ነምክኖ ኣለና። ዘደንዝዘና ዘበለ ከይንጽሊ፣ ከይነንብብ፣ ቀዳማይ ከይንገብረካ ጎይታ፣ ኣብዚ መወዳእታ ዘመን ክንዲ ፈሪሕና ናባኻ ንቐርብ ጎይታ፣ ልብና ዘደንዘዘ መንፈስ፣ ኣእምሮና ዘደንዘዘ መንፈስ በኢየሱስ ክርስቶስ ስም ስልጣን ንኣስሮ ኣለና። ሓይሉ ነምክኖ ኣሎና በኢየሱስ ስም። ሃሌሉያ። ሊማ ካቶሎቦሺ ካላማንዴሌ ቦዶ ዲናና ማሳ ካላባጋንዳ። ወዲ ኣምላኽ ተገልጸ ግና ግብሪ ዲያብሎስ ከፍርስ እዩ። ሃሌሉያ። ግብሪ ዲያብሎስ ዘበለ ካብ ህይወትና ይፍረስ። ብሽም የሱስ ሰይጣን ዝኣሳሰረና ኩሉ ይፍረስ። ካብዛ ጉባኤና ግብሪ ዲያብሎስ ዘበለ ይፍረስ። ብሽም የሱስ ካብዛ ከተማ ይፍረስ። ካብ ናይ ሎማዓንቲ ንገብሮ ኣገልግሎት ኩሉ ግብሪ ዲያብሎስ ይፍረስ። ኣቦ በኢየሱስ ስም ዓትዒቱ ዝሓዘና ኣጋርና ከይንወፅእ ጎይታ፣ ዝዓትዓተና ኣፍና ከይንፅሊ ከይንዝምር ጎይታ፣ ሪፓታካ ኣስራዚ ዝገበረና መንፈስ ኩሉ ንበታትኾ ኣለና። ኣስራዚ ኩሉ ንበታትኾ ኣለና በኢየሱስ ስም። ኣስራዚ በኢየሱስ ስም ንበታትኾ ኣለና። እግዚኣብሔር ህዝብኻ ከይጎይ፣ ህዝብኻ ከይወፅእ፣ እግዚኣብሔር ህዝብኻ ጎይታ ኣብቲ ዝግብኦ ስፍራ ከይመላለስ ዝዓትዓተና ዘበለ ሓይሉ ኩሉ ሓይሉ ንሰብሮ ኣለና፣ ሓይሉ ነፍርሶ ኣለና። ኣቦ በኢየሱስ ስም ሕጂ ድማ ስለ ዝመጽእ ናይ ኣምልኾ ግዜ ንባርኸካ ኣለና። እግዚኣብሔር ኣቦ በኢየሱስ ስም ኣብ ኣምልኾ ክትጓነፈና ንጽሊ ኣለና። ኣቦ በኢየሱስ ስም ምሳኻ ምርኻብ ክኾነልና ንጽሊ ኣለና። ነቶም ዘምልኹ ኣሕዋትና ሓይሊ ጸጋ መንፈስ ክትህቦም ንጽሊ ኣለና። ኣቦ በኢየሱስ ስም ቃል ሒዙ ዝመጸና ባርያኻ ድማ ጎይታ ቃላትካ ኣብ ከናፍሩ ክተንብር ንጽሊ። ጎይታ በኢየሱስ ስም ንዓና ዝኾን ቃል ኣለካ እሞ ጎይታ ሎሚ ልብና ክትንክፍ ንጽሊ ኣለና። ኣቦ በኢየሱስ ስም ኣብ ማእከልና ከም ክብሪ ንጉስ ክትመላለስ፣ ኣብ ከባቢና ድማ ከም ቀጽሪ ሓዊ ክትኸውን ንዕድመካ ኣሎና። ኣቦ በኢየሱስ ስም ናትካን ንስኻን ዘበለ ክትወርሰና ንጽሊ ኣለና። ናትካ ዘበለ ክወርሰና ንልምነካ ኣሎና። ኣቦ በኢየሱስ ስም ንስኻ ኣምላኽናን ጎይታናን መድሓኒናን ኢልና ተቐቢልናካ ኢና እሞ ጎይታ ዘይንፈልጦ ሓይሊ ከይመልከና ከይተረድኣና ዝኣተወና ከይህሉ ጎይታ ክትረድኣና ንጽሊ ኣለና። ኣቦ በኢየሱስ ስም ብምልኣት ንስኻ ክትቆጻጸሮ መንፈስናን ስጋና ነብስና ንጽሊ ኣለና። ኣቦ በኢየሱስ ስም ከም ቃልካ ንህዝብኻ እግዚኣብሔር ክትረድኦን ክትድግፎን ኢኻ እሞ እመስግነካ ኣለኹ። ኣቦ ክብሪ ንህበካ ኣለና። እስከ ነዚ ዓቢ ኣምላኽ በቃ ሕፍስ ዝበለ ዕልልታ ጣቕዒት እስከ ሃሌሉያ ለቤጋንቴሌቦ ዕልልል። ይግብኦ እዩ። እስከ ወስኹሉ እስከ ኣሕዋተይ፣ ይግብኦ እዩ። ሪማ ካንታላማሳ ቅዱስ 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 ዝነበረን ዘሎን ዝመጽእን። ሃሌሉያ ላባጋንታ ወስኹሉ እስከ ኣሕዋተይ። ዕልል። ሃሌሉያ። ኢየሱስ ክርስቶስ ጎይታ እዩ። እግዚኣብሔር ኣምላኽ ዝተመስገነ ይኹን። ሃሌሉያ። እቲ በይኑ ክምስገን ዝግብኦ ኣምላኽ፣ እቲ በይኑ ልዕል ክብል ዝግብኦ ኣምላኽ፣ በይኑ ክስገደሉ ዝግብኦ ኣምላኽ ሕጂ ኣብ ማእኸልና ኣሎ። ኩሉ ግዜ ምሳና እግዚኣብሔር ኣምላኽ ይመስገን። ኣይክሓድገካን ዕሽሽ ድማ ኣይክብለካን እየ ዝበለ ናይ እግዚኣብሔር ቃል ነፍሲ ወከፍና ይምልከተና እዩ። ሃሌሉያ። እምበኣርሲ ብእምነት ካብ ጸደቕናሲ ምስ ኣምላኽ ብጎይታና የሱስ ክርስቶስ ሰላም ይሃልወና። ብኡ ኸኣ ናብዚ ዘለናዮ ጸጋ ብእምነት ምእታው ዝረኸብና ብተስፋ ክብሪ ኣምላኽ እውን ንምካሕ ኣሎና። ግናኸ ብጸበባ ንምካሕ እምበር እቲ ጸበባስ ትዕግስቲ ከም ዘምጽእ ስለ ዝፈለጥና በዚ ጥራይ ኣይኮነን። ትዕግስቲ ድማ ምፍታን፣ እቲ ምፍታን እውን ተስፋ። በቲ እተዋህበና መንፈስ ቅዱስ ፍቕሪ ኣምላኽ ኣብ ልብና ስለ ዝፈሰሰ እታ ተስፋ ድማ ኣይተሕፍርን እያ። ኣብ ክንዲ ጻድቕ ዝመውት እኳ ዝርከብ ኣይመስለንን። እንድዒ ኣብ ክንዲ እቲ ጽቡቕ ዝገበረሉ ክመውት ዝደፍርሲ ምናልባሽ ኣይምተሳእነን ይኸውን። ግናኸ ንሕና ግና ሓጥኣን ከለና ክርስቶስ ኣብ ክንዳና ሞይቱ እዩ እሞ ኣምላኽ እታ ፍቕሩ ንዓና በዚ የርኢ ኣሎ። እምበኣርሲ ሕጂ ብደሙ ካብ ጸደቕና ደኣ ክንደይ በቲ ካብ ቁጥዑ ኣዚና ዘይንድሕን። ጸላእቱ ከለና ምስ ኣምላኽ ብሞቱ ወዱ ተዓረቐና። ካብ ተዓረቐና ደኣ ክንደይ ብህይወቱ ኣዚና ዘይንድሕን። ግናኸ ብጎይታና የሱስ ክርስቶስ ብኡ ሕጂ ዕርቂ ዝረኸብና ብኣምላኽ እውን ንምካሕ ኣለና እምበር እዚ ጥራይ ኣይኮነን ይብልና እግዚኣብሔር ቃል። ኣምላኽ ይመስገን። ሃሌሉያ። ተመስገን፣ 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 ተመስገን። ተመስገን፣ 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 ተመስገን። ተመስገን፣ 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 ተመስገን። ተመስገን፣ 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 ተመስገን። ተመስገን ስለቲ ናብ ፍርሃትካ ዝመርሕ ምሕረትካ። ተመስገን ስለቲ ናብ ህይወት ዘብጽሕ ምሕረትካ። ተመስገን ስለቲ ናብ ፍርሃትካ ዝመርሕ ምሕረትካ። ተመስገን ስለቲ ናብ ህይወት ዘብጽሕ ምሕረትካ። ስለዚ ተመስገን፣ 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 ተመስገን። ተመስገን፣ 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 ተመስገን። ተመስገን ስለቲ ናብ ፍርሃትካ ዝመርሕ ምሕረትካ። ተመስገን ስለቲ ናብ ህይወት ዘብጽሕ ምሕረትካ። ተመስገን ስለቲ ናብ ፍርሃትካ ዝመርሕ ምሕረትካ። ተመስገን ስለቲ ናብ ህይወት ዘብጽሕ ምሕረትካ። ተመስገን፣ ተመስገን ስለቲ ናብ ፍርሃትካ ዝመርሕ ምሕረትካ። ተመስገን ስለቲ ናብ ህይወት ዘብጽሕ ምሕረትካ። ተመስገን፣ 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 ተመስገን። ተመስገን፣ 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 ተመስገን። ተመስገን፣ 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 ተመስገን። ኢየሱስ በይንኻ ክትምስገን ዝግባካ ኣምላኽ። ተመስገን ስለቲ ናብ ፍርሃትካ ዝወስድ ምሕረትካ እግዚኣብሔር። ሃሌሉያ። ተመስገን ስለቲ ናብ ህይወት ዘብጽሕ ምሕረትካ። ተመስገን ስለቲ ናብ ፍርሃትካ ዝመርሕ ምሕረትካ። ተመስገን ስለቲ ናብ ህይወት ዘብጽሕ ምሕረትካ። ተመስገን፣ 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 ተመስገን። ተመስገን፣ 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 ተመስገን። ሃሌሉያ። ክብሪ ንጎይታ ይኹን። ደጊምና እግዚኣብሔር ይመስገን። ክነምልኽና ኣምላኽ ይመስገን። ሃሌሉያ። ኦ ኢየሱስ። ሃሌሉያ። ኣታ ኩሉ ትኽእል፣ ኩሉ ትኽእል። መን ይመስለካ? መን ይወዳደረካ? መን ይመስለካ? መን ይወዳደረካ? መን ይመስለካ? መን ይመስለካ የሱስ? መን ይወዳደረካ? መን ይመስለካ? ኣታ ኩሉ፣ ኣታ ኩሉ ትኽእል፣ ኩሉ ትኽእል፣ ኩሉ ትኽእል። መን ይመስለካ? መን ይወዳደረካ? መን ይመስለካ? መን ይወዳደረካ? ሃሌሉያ። መን ይመስለካ? መን ይወዳደረካ? መን ይመስለካ የሱስ? እስኪ ኣታ ኩሉ፣ ኣታ ኩሉ ትኽእል፣ ኩሉ ትኽእል፣ ኩሉ ትኽእል። መን ይመስለካ? መን ይወዳደረካ? መን ይመስለካ? መን ይመስለካ? መን ይመስለካ? መን ይወዳደረካ የሱስ? መን ይመስለካ? ኣታ ኩሉ፣ ኣታ ኩሉ ትኽእል፣ ኩሉ ትኽእል፣ ኩሉ ትኽእል። መን ይመስለካ? መን ይወዳደረካ? መን ይመስለካ? መን ይመስለካ? መን ይመስለካ የሱስ? መን ይወዳደረካ? መን ይመስለካ? እወ ነቶም ጸላእተይ ከም ፈትሊ መብራህቲ ኣምኪካ። እወ ነቶም ጸላእተይ ከም ፈትሊ መብራህቲ ኣምኪካ። ሓያል ኢኻ ሓያል ንግብጺ ኣፊርካ። ሓያል ኢኻ ሓያል ሂብካኒ ዓወት። ሓያል፣ ሓያል ኢኻ ሓያል ንግብጺ ኣፊርካ። ሓያል ኢኻ ሓያል ሂብካኒ ዓወት። ከምቲ ኣብ ቅድሚ ሓዊ ዝመኸኸ ስምዒ፣ ከምቲ ኣብ ቅድሚ ሓዊ ዝፈሰሰ ስምዒ፣ ከምኡ ኾሚርካዮም ነቶም ተጻረርተይ፣ ኣግዚእካኒ ብህይወት ሴርካ ባርነተይ። ከምኡ ኾሚርካዮም ነቶም ተጻረርተይ፣ ኣግዚእካኒ ብህይወት ሴርካ ከምቲ ኣብ ቅድሚ ሓዊ ዝመኸኸ ስምዒ፣ ከምቲ ኣብ ቅድሚ ሓዊ ዝመኸኸ፣ ከምኡ ኾሚርካዮም ነቶም ተጻረርተይ፣ ኣግዚእካኒ ብህይወት ሴርካ ባርነተይ። ከምኡ ኾሚርካዮም ነቶም ተጻረርተይ፣ ኣግዚእካኒ ብህይወት ሴርካ ነቶም ውድቀተይ ዝደልዩ ንድሕሪት መሊስካ፣ ነቶም ጥፍኣተይ ዝደልዩ ንድሕሪት መሊስካ፣ ኣበርቲዕካኒ ንሓይሊ መሊስካ፣ እዚ ድማ ፈልጥ ምሳይ ከም ዘሎ። ኣበርቲዕካኒ፣ ኣበርቲዕካኒ ንሓይሊ ሓዲስካ፣ እዚ ድማ ፈልጥ ምሳይ ከም ዘሎ። ነቶም ውድቀተይ ዝደልዩ፣ ነቶም ውድቀተይ ዝደልዩ ንድሕሪት መሊስካ፣ ነቶም ጥፍኣተይ ዝደልዩ ንድሕሪት ኣበርቲዕካኒ፣ ኣበርቲዕካኒ ንሓይሊ ሓዲስካ፣ እዚ ድማ ፈልጥ ምሳይ ከም ዘለኻ። ኣበርቲዕካኒ ንሓይሊ ሓዲስካ፣ እዚ ድማ ፈልጥ ምሳይ ከም ዘለኻ። ሓያል፣ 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 ብርቱዕ፣ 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 ሓያል እስከ በሉ። ሓያል፣ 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 እስኪ ብርቱዕ በሉ። ብርቱዕ፣ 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 ብርቱዕ። ኣንታ ልዑል፣ ኣንታ ልዑል ልዑል ኢኻ፣ ኣንታ ልዑል ልዑል ኢኻ። ነምልኸካ ጎይታ፣ ነምልኸካ፣ ነምልኸካ የሱስ፣ ነምልኸካ። ሃሌሉያ። ምንዋሕ መዓልታት ኣየውድቖን ንኽብርኻ፣ ብምልዓል ንደስታ ኣይሰዓርን። ምንዋሕ መዓልታት ኣየውድቖን ንኽብርኻ፣ ብምልዓል ንደስታ ኣይትሰዓርን መንግስትኻ። ኣዚኻ ልዑል ኢኻ፣ ንኹሉ ትገዝእ፣ ካብ ምሕደራኻ ጎይታ የለን ዝወፅእ። ኣዚኻ ልዑል ኢኻ፣ ንኹሉ ትገዝእ፣ ካብ ምሕደራኻ ጎይታ የለን። እስኪ ምንዋሕ መዓልታት በሉ። ምንዋሕ መዓልታት ኣየውድቖን ንኽብርኻ፣ ብምልዓል ነገስታት ኣይትሰዓርን መንግስትኻ። ምንዋሕ መዓልታት ኣየውድቖን ንኽብርኻ፣ ብምልዓል ነገስታት ኣይትሰዓርን መንግስትኻ። ኣዚኻ ልዑል ኢኻ፣ ንኹሉ ትገዝእ፣ ካብ ምሕደራኻ ጎይታ እምበር የለን ዝወፅእ። ኣዚኻ ልዑል ኢኻ ንኹሉ ትገዝእ፣ ካብ ምሕደራኻ ጎይታ። ስለዚ ንልዕልናኻ መን ኣሎ ዝደፍሮ? ተቓዊሙካኸ መን ኣሎ ዝሰለጦ? ንልዕልናኻ መን ኣሎ ዝደፍሮ? ተቓዊሙካኸ መን ኣሎ ዝሰለጦ? ኣዚኻ ልዑል ኢኻ ንኹሉ ትገዝእ፣ ካብ ምሕደራኻ ጎይታ። ኣዚኻ ልዑል ኢኻ፣ ኣዚኻ ልዑል ኢኻ ንኹሉ ትገዝእ፣ ካብ ምሕደራኻ ጎይታ። ንልዕልናኻ እስከ በል። ንልዕልናኻ መን ኣሎ ዝደፍሮ? ተቓዊሙካኸ መን ኣሎ ዝሰለጦ? ንልዕልናኻ መን ኣሎ ዝደፍሮ? ተቓዊሙካኸ መን ኣሎ ዝሰለጦ? ኣዚኻ ልዑል ኢኻ ንኹሉ ትገዝእ፣ ካብ ምሕደራኻ ጎይታ የለን ዝወፅእ። ኣዚኻ ልዑል ኢኻ ንኹሉ ትገዝእ፣ ካብ ምሕደራኻ ጎይታ የለን ዝወፅእ። ሃሌሉያ። እግዚኣብሔር ካብ ምሕደራኻ ዝወፅእ የለን። ሃሌሉያ። ኢየሱስ። ልዕሊ ኩሉ ስለ ዝኾንካ፣ ልዕሊ ኩሉ ስለ ዝኾንካ፣ ኩሉ እዩ ትሕቲ ቁጽጽርካ፣ ኩሉ እዩ ትሕቲ ቁጽጽርካ። መን ይኽወልካ በዒንትኻ? መን ይጥሕሶ ንደረትካ? መን ይኽወልካ በዒንትኻ? መን ይጥሕሶ ንደረትካ? ከምዚ ይኹን ከምቲ ይኹን፣ ካብቲ ንስኻ ዝወሰንካዮ ደረት ዝሓልፍ የለን ዝወፅእ የለን። ልዑል ምዃንካ በዚ ይፈለጥ። ከምዚ ይኹን ከምቲ ይኹን፣ ካብቲ ንስኻ ዝወሰንካዮ ደረት ዝሓልፍ የለን ዝወፅእ የለን። ልዑል ምዃንካ በዚ ይፈለጥ። ሃሌሉያ። ኢየሱስ። ኣበሎ ኩሉ ሕቶይ፣ ኣበሎ ህንቅልህንቅልተይ፣ ኣበሎ ኩሉ ሕቶይ፣ ኣበሎ ህንቅልህንቅልተይ፣ መልሲ ረኺበሉ ካብ የሱስ ጎይታይ። ሰላመይ መሊኡ ኣሎ። ኣበሎ፣ ኣበሎ ኩሉ ሕቶይ፣ ኣበሎ ህንቅልህንቅልተይ፣ ኣበሎ ኩሉ ሕቶይ፣ ኣበሎ ህንቅልህንቅልተይ፣ መልሲ ረኺበሉ ካብ የሱስ ጎይታ። ሰላመይ መሊኡ ኣሎ፣ ልበይ ዓሪፉ ኣሎ። ሃሌሉያ፣ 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 እስከ ሃሌሉያ በሉ ብሓንሳብ። ሃሌሉያ፣ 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 እስከ ሃሌሉያ እንደገና። ሃሌሉያ፣ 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 እስከ ሃሌሉያ እንደገና። ሃሌሉያ፣ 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 ሃሌሉያ። ከም ዓይኒ ብሌን፣ ኣሜን። ከም ዓይኒ ብሌን፣ ኣሜን። ከም ዓይኒ ብሌን ትጥንቀቕ። ኣሜን። ከም ዓይኒ ብሌን፣ ኣሜን። ከም ዓይኒ ብሌን፣ ኣሜን። ከም ዓይኒ ብሌን ትጥንቀቕ። ኣሜን። ኣሜን። ከም ዓይኒ ብሌን፣ ኣሜን። ከም ዓይኒ ብሌን፣ ኣሜን። ከም ዓይኒ ብሌን ትጥንቀቐለይ። ኣሜን፣ ኣሜን። ኣሜን። ከም ዓይኒ ብሌን፣ ኣሜን። ከም ዓይኒ ብሌን፣ ኣሜን። ከም ዓይኒ ብሌን ትጥንቀቐለይ። እስኪ እንደገና ይስማዓን ዘሎ። ኣሜን። ከም ዓይኒ ብሌን፣ ኣሜን። ከም ዓይኒ ብሌን፣ ኣሜን። ከም ዓይኒ ብሌን ትጥንቀቐለይ። እስኪ እንደገና፣ እንደገና፣ ኣሜን። ኣሜን። ከም ዓይኒ ብሌን፣ ኣሜን። ከም ዓይኒ ብሌን፣ ኣሜን። ከም ዓይኒ ብሌን ትጥንቀቐለይ። እስኪ እንደገና፣ እንደገና። ኣሜን። ከም ዓይኒ ብሌን፣ ኣሜን። ከም ዓይኒ ብሌን፣ ኣሜን። ከም ዓይኒ ብሌን ትጥንቀቐለይ። ኣሜን፣ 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 ኣሜን። ኣሜን። ከም ዓይኒ ብሌን፣ ኣሜን። ከም ዓይኒ ብሌን፣ ኣሜን። ከም ዓይኒ ብሌን ትጥንቀቐለይ። እስኪ ዘይደኸምኩም፣ ዘይደኸምኩም። ኣሜን። ከም ዓይኒ ብሌን፣ ኣሜን። ከም ዓይኒ ብሌን፣ ኣሜን። ከም ዓይኒ ብሌን። እስኪ ክሳብ ትርደኩም፣ ክሳብ ትርደኩም። ኣሜን። ከም ዓይኒ ብሌን፣ ኣሜን። ከም ዓይኒ ብሌን፣ ኣሜን። ከም ዓይኒ ብሌን ትጥንቀቐለይ። ኣሜን፣ ኣሜን፣ ኣሜን። ኣሜን። ከም ዓይኒ ብሌን፣ ኣሜን። ከም ዓይኒ ብሌን፣ ኣሜን። ከም ዓይኒ ብሌን ትጥንቀቐለይ። እስኪ ኣሜን በልዎ፣ ኣሜን። ኣሜን። ከም ዓይኒ ብሌን፣ ኣሜን። ከም ዓይኒ ብሌን፣ ኣሜን። ከም ዓይኒ ብሌን ትጥንቀቐለይ። እስኪ ኣሜን በልዎ። ኣሜን። ከም ዓይኒ ብሌን፣ ኣሜን። ኣውጅ እስከ፣ እግዚኣብሔር ይመስገን። ሃሌሉያ። ከም ዓይኒ ብሌን ትጥንቀቐለይ። እስከ ኣሜን በሉ፣ ኣሜን። ኣሜን። ከም ዓይኒ ብሌን፣ ኣሜን። ከም ዓይኒ ብሌን፣ ኣሜን። ከም ዓይኒ ብሌን ትጥንቀቐለይ። ኣሜን፣ ኣሜን ወይ። ኣሜን። ከም ዓይኒ ብሌን፣ ኣሜን። ከም ዓይኒ ብሌን፣ ኣሜን። ከም ዓይኒ ብሌን ትጥንቀቐለይ። ኣብ ምድካም ሓይልና፣ ኣሜን በሉ። ኣሜን። ከም ዓይኒ ብሌን፣ ኣሜን። ከም ዓይኒ ብሌን፣ ኣሜን። ከም ዓይኒ ብሌን ትጥንቀቐለይ። እስከ ኣሜን፣ ኣሜን፣ ብሓንሳእ እስከ። ኣሜን። ከም ዓይኒ ብሌን፣ ኣሜን። ከም ዓይኒ ብሌን፣ ኣሜን። ከም ዓይኒ ብሌን ትጥንቀቐለይ። እስከ ኣሜን፣ ኣሜን፣ ኣሜን። ኣሜን። ከም ዓይኒ ብሌን፣ ኣሜን። ከም ዓይኒ ብሌን፣ ኣሜን። ከም ዓይኒ ብሌን ትጥንቀቐለይ። ሃሌሉያ፣ ሃሌሉያ። ሃሌሉያ፣ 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 ሃሌሉያ። እስከ ኣውጅ እስከ እታ። ሃሌሉያ፣ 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 ሃሌሉያ። እስከ ሃሌሉያ በሉ፣ ሃሌሉያ። ሃሌሉያ፣ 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 ሃሌሉያ። እስከ ሃሌሉያ፣ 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 ሃሌሉያ በሉ። ደመይ ወሲድካ መርገም ኮይንካ ኣብ ክንዳይ። ብመስዋእቲ ርእስኻ ከፊልካዮ ናይ ሓጢኣተይ ዕዳ። መርገመይ ወሲድካ መርገም ኮይንካ ኣብ ክንዳይ። ብመስዋእቲ ርእስኻ ከፊልካዮ ናይ ሓጢኣተይ ዕዳ። ስለዚ ኢየሱስ፣ ኢየሱስ ተበጃዊ፣ ኢየሱስ ተበጃዊ፣ ኢየሱስ ተበጃዊ፣ ኢየሱስ ተበጃዊ። እስኪ ኢየሱስ በሉ። ኢየሱስ ተበጃዊ፣ ኢየሱስ ተበጃዊ። ስለ ዘፍቀርካኒ ብህይወት ክነብር መሊስካኒ። ስለ ዘፍቀርካኒ ካብ ዘለኣለም ጥፋት ኣድሒንካኒ። ስለ ዘፍቀርካኒ ክቡር ደምካ ኣፍሲስካ ዓዲግካኒ። ስለ ዘፍቀርካኒ ዘለኣለም ክነብር ብሂካኒ። ኣየናይ ሓያል፣ ኣየናይ ሓያል፣ ኣየናይ ብርቱዕ፣ ኣየናይ ጻድቕ፣ ኣየናይ ጠቢብ ምተረኽበ ነይሩ ህይወተይ ካብ ጥፋት ዝምንዝዕ። ኣየናይ ሓይል፣ ኣየናይ ጻድቕ፣ ኣየናይ ብርቱዕ፣ ኣየናይ ጻድቕ፣ ኣየናይ ጠቢብ ምተረኽበ ነይሩ ህይወተይ ካብ ጥፋት፣ ሓደ እኳ የለን፣ ሓደ እኳ የለን የሱስ ከማኻ ዝብጆ ክንዳይ ብርቱዕ ዝበሃል። ሓደ እኳ፣ ሓደ እኳ የለን የሱስ ከማኻ ዝልዕል ክንዳይ፣ ዝልዕል ክንዳይ ጻድቕ ዝበሃል፣ ጻድቕ ዝበሃል ሓደ እኳ፣ ሓደ እኳ የለን የሱስ ከማኻ ዝብጆ ክንዳይ ብቑዕ ዝበሃል። ሓደ እኳ፣ ሓደ እኳ የለን የሱስ ከማኻ ዝረአብ ክንዳይ ጻድቕ ዝበሃል። ሃሌሉያ። ሓደ እኳ የለን ብጀካ ክርስቶስ ኣብ ክንዳና ኮይኑ በጃ ዝሓልፍ። ሓደ እኳ የለን ብቑዕ፣ የሱስ ክርስቶስ ንሱ ጥራይ ብቑዕ። እግዚኣብሔር ይመስገን። ሃሌሉያ። ኣብ ክንዳይን ኣብ ክንዳኻትኩምን ክብጀ ብቑዕ ዝኾነ ጎይታ ንሱ ጥራይ። ሃሌሉያ። እዚ ከይኣክል ብምሕረትካ ኣብ ቤትካ ተኺልካኒ፣ ንሱ ውሒድ እኳስ ንዘለኣለም ኣብ ሰማያት ኣኽቢርካኒ። እዚ ከይኣክል ብጸጋኻ ኣብ ቤትካ ጓሲኻኒ፣ ንሱ ውሒድ እኳስ ንዘለኣለም ኣብ ሰማያት ኣንጊስካኒ። ስለዚ ኦ ተመስገን፣ ኦ ተመስገን፣ ተመስገን፣ ኦ ተመስገን፣ ኦ ተመስገን፣ ተመስገን፣ ኢየሱስ ተመስገን። ኦ ተመስገን፣ ተመስገን፣ ኦ ተመስገን፣ ኦ ተመስገን፣ ተመስገን፣ ኢየሱስ ተመስገን፣ ተመስገን። ኦ ተመስገን፣ ተመስገን፣ ኦ ተመስገን። ተመስገን፣ ኢየሱስ ተመስገን። ኢየሱስ ተበጃዊ፣ ኢየሱስ ተበጃዊ፣ ኢየሱስ ተበጃዊ፣ ኢየሱስ ተበጃዊ፣ ኢየሱስ፣ ኢየሱስ ተበጃዊ፣ ኢየሱስ ተበጃዊ፣ እስኪ ተበጃዊ በሉ። ኢየሱስ ተበጃዊ፣ ኢየሱስ ተበጃዊ። ኢየሱስ፣ ሃሌሉያ። ኩላትና ኣእዳው ይለዓላ እስኪ። ኣልዕልዎ ኣእዳውኩም። ሃሌሉያ፣ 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 ሃሌሉያ። ሎሚ ዘይሓልፈኒ ጸጋ ኣሎ በሉ። ሃሌሉያ። ዘይሓልፈካ፣ ሃሌሉያ፣ ዝወድቕ ኣብ ልዕሌኻ። ሃሌሉያ። እስኪ ኩላኻትኩም ሃሌሉያ። ፖስ ኣካቴዎቶሎባሳ ሬክላቦሻ። ዝፍለጠኪ፣ ዝፍለጠካ፣ ሃሌሉያ፣ ዝፍለጠካ ናይ እግዚኣብሔር ሓይሊ፣ ኣጻብዕ ኣምላኽ፣ ናይ እግዚኣብሔር ኣጻብዕ፣ ናይ እግዚኣብሔር ኢድ፣ ናይ እግዚኣብሔር ምድህሳስ። ሃሌሉያ፣ ሃሌሉያ። ነፍሲ ወከፍ ሰብ ክጽሊ ይደሊ ኣለኹ። ሃሌሉያ። ሴፓር ኣጋዲዮ ሻፓራዲያና ናናና ማንታ ፕሮስ ኣካቶ ሳፓራዲያናና ማንታ ሳላቦራ ሌቢያህዲዮ ሸፓርዶንና ማንታ ማይ ያህዳና ማንዳ። ዘበርትዓካ ጸጋ፣ ዘበርትዓኪ ጸጋ። ሃሌሉያ። ንላዕሊ ዘውፅእ ጸጋ። ሃሌሉያ። ጸብለል ዘብል ናይ እግዚኣብሔር ጸጋ። ሃሌሉያ። ክብሪ፣ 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 ክብሪ። ሃሌሉያ። ኤስ ኣካቶ ራባጃዲያና ማንዳላ ዶሳ ፓራዲያ ባናና ማንዳ። እቶም ብልሳናትኩም ትጽልዩ ጸልዩ። ሃሌሉያ። ብመንፈስ ጸልዩ። ሃሌሉያ። ሕጂ ብቋንቋታት ክትምልኡ ትደልዩ ብቋንቋታት ጸልዩ። ሃሌሉያ። ናይ እግዚኣብሔር ሓዊ፣ ናይ እግዚኣብሔር ደመና፣ ናይ እግዚኣብሔር እሳት፣ እግዚኣብሔር እሳት። ሃሌሉያ። ሎሚ ጸጋኻ ኣይሕለፈኒ ይበል። ናይ እግዚኣብሔር እሳት። ሃሌሉያ። ብነፍሳ ተፈለጣ ኢሉ፣ ብነፍሳ ተፈለጣ ኢሉ። ሃሌሉያ። ካፖራ ላባሻ ፓሮዲያና ማንዳ። ጸልዩ፣ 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 ጸልዩ። Let's give him time. ሃሌሉያ። He is here. ሃሌሉያ። ሼጋላ ላባዶሳ ፓራዲያና ማንዳ። ኣቦ ዘይተኸሎ ተኽሊ ይምንቆስ ኣሎ። ሃሌሉያ። ካብ እግዚኣብሔር ዘይኮነ ተኽሊ ይምንቆስ ኣሎ። ካብ እግዚኣብሔር ዘይኮነ ሕማም ይምንቆስ ኣሎ። ካብ እግዚኣብሔር ዘይኮነ ጭንቀት ይምንቆስ ኣሎ። ካብ እግዚኣብሔር ዘይኮነ ዝኾነ ይኹን ነገር ኣብ ህይወትካ፣ ኣብ ናብራኻ፣ ኣብ ቤትካ፣ ኣብ ሓዳርካ፣ ኣብ ደቅኻ ሎሚ ዝምንቆስ ነገር ክህሉ እዩ። ሃሌሉያ። ሎሚ ዝትከል ነገር ክህሉ እዩ። ሎሚ ዝውሰኽ ነገር ክህሉ እዩ። ሎሚ ዝኸብር ነገር ክህሉ እዩ። እያዱማ ሻፓራ ላቦጋ ዲያና ማሳ ፖብሬ ዲያና ናና ማንዶራ ዲያና ማሳ። ኣልዕልዎ፣ ሓፍ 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 ኣብልዎ። ናይ እግዚኣብሔር፣ ናይ እግዚኣብሔር ኣባ ባባ ከምኡ በልዎ። ሎሚ ከይተንከኻኒ ምውፃእ ኣይኹነለይ። ሎሚ ክንከ፣ ሎሚ ክትንከ፣ ሎሚ ክድህሰስ፣ ሎሚ ክድህሰስ፣ ሎሚ ክትንከይ፣ ሎሚ ብናይ እግዚኣብሔር ኣጻብዕ። ሃሌሉያ። ሎሚ ብናይ እግዚኣብሔር ጸጋ፣ ሎሚ ብናይ እግዚኣብሔር ሓዊ፣ ሎሚ ብናይ እግዚኣብሔር ደመና፣ ሎሚ ብናይ እግዚኣብሔር ክብሪ። ሃሌሉያ። ሌዴሞሳ ፓራዲያና ማሻ ለበገዴዶሳ ፓሮሊዲያና ማንክላቦሮዲያና ማሳ ፕሮቬዲያ ክላቦጃዲያ ማክሎቦሳ ፓራዲያና ማንታ። Yes. እዚ ተጸበይ፣ እዚ ተጸበ፣ እዚ ተጸበ። ከምዚ ተባሂሉ፣ ከምዚ ተባሂሉ ኣብ ቃል ኣምላኽ ስምዑኒ። መንፈስ ኣምላኽ ናባኻ ክመጽእ እዩ። እስከ ኣሜን ዝብል ነፍሲ። መንፈስ እግዚኣብሔር ናባኻ ክመጽእ እዩ። መንፈስ እግዚኣብሔር ናባኻ ክመጽእ እዩ። መንፈስ እግዚኣብሔር ኣብ ልዕሌኻ ክመጽእ እዩ። መንፈስ እግዚኣብሔር ኣብ ልዕሌኻ ክመጽእ እዩ። ካልእ ሰብ ክትከውን ኢኻ፣ ክትልወጥ ኢኻ። መንፈስ እግዚኣብሔር ካብ ምምጽኡ ዝተላዕለ፣ ሃሌሉያ። መንፈስ እግዚኣብሔር ካብ ምውራዱ ዝተላዕለ ካልእ ሰብ፣ ካልእ ሰብ እስከ በሉ፣ ሃሌሉያ። ካልእ ሰብ ክትከውን ክትልወጥ ኢኻ፣ ሃሌሉያ። ናብቲ እግዚኣብሔር ዝበለካ ምእታው ክኸውን፣ ሃሌሉያ። ካብ ድኻም ናብ ምብርታዕ፣ ካብ ድኻም ናብ ምብርታዕ፣ ካብ ሓይሊ ናብ ሓይሊ፣ ካብ ክብሪ ናብ ክብሪ፣ ካብ ሓደ ኣገልግሎት ናብ ሓደ ኣገልግሎት። እስኪ መንፈስ እግዚኣብሔር ኣብ ልዕሌኻ ክመጽእ እዩ። መንፈስ እግዚኣብሔር ኣብ ልዕሌኻ ክመጽእ እዩ። ናይ እግዚኣብሔር ክብሪ ኣብ ልዕሌኻ ክመጽእ እዩ። ክትልወጥ ካልእ ሰብ ክትከውን ኢኻ። ንጎይታ ክብሪ ሃብዎ። ሃሌሉያ። ዲማሳ ፖሮ ለቤሽያ ፓራዲያማንዳ። ይኹነለይ በሉ። እዚ ኣብ ቤትኩም ይኹን። እዚ ኣብ ቤትኩም ይኹን። እዚ ኣብ ህይወትኩም ይኹን። እዚ ኣብ ሓዳርኩም ይኹን። እዚ ኣብዛ ማሕበር እዚኣ ይኹን። እዚ ኣብ ኣገልግሎትኩም ይኹን። ሺላ ሃርቶ ቬዲያና ማሳ። የሱስ ክርስቶስ ጎይታ እዩ። ደው ኢልና ከለና ስለ ህዝብና ክንጽሊ ኢና። ስለ ኤርትራ ክንጽሊ ኢና። ስለቶም ትሽዓተ ብሔራት ክንጽሊ ኢና። እግዚኣብሔር ኣምላኽ ዝተመስገነ ይኹን። እግዚኣብሔር ንህዝቢ ኤርትራ የፍቅሮ እዩ እስከ በሉ። እግዚኣብሔር ንብሔራትና የፍቅሮም እዩ በሉ። ሃሌሉያ። ረኣይዎም። እግዚኣብሔር ንራሻይዳ የፍቅሮ እዩ። እግዚኣብሔር ንሕዳርብ የፍቅሮ እዩ። እግዚኣብሔር ንሳሆ የፍቅሮ እዩ። እግዚኣብሔር ንብሌን የፍቅሮ እዩ። እግዚኣብሔር ንትግረ የፍቅሮ እዩ። እግዚኣብሔር ንኹናማ የፍቅሮ እዩ። እግዚኣብሔር ንትግርኛ የፍቅሮ እዩ። እግዚኣብሔር ንህዝብና የፍቅሮም እዩ። ሓደ ወዱ ብምሃብ ፍቕሩ ገሊጹ እዩ። ሃሌሉያ። ኢየሱስ ክርስቶስ ጎይታ እዩ። እስኪ ፍቕሪ ኣምላኽ ኣብ ህዝብና ይገለጽ በሉ። ሃሌሉያ። ምድሓን ኣምላኽ ኣብ ህዝብና ይገለጽ በሉ። ሃሌሉያ። ወንጌል ኣብ ራሻይዳ ይምጻእ። ሃሌሉያ። ወንጌል ኣብ ሕዳርብ ይምጻእ። ወንጌል ኣብ ሳሆ ይምጻእ። ወንጌል ኣብ ናራ ይምጻእ። ወንጌል ኣብ ኩናማ ይምጻእ። ኣብ ኣደባባያት ናይ ኤርትራ ብትሽዓቲኦም ቋንቋታት ይመለኽ። እስኪ ኣብ ስታድዮም ናይ ኤርትራ ክርስቶስ ይመለኽ። ኣብ ኣደባባያት ናይ ኤርትራ፣ ኣብ ሲነማታት ናይ ኤርትራ፣ ሃሌሉያ። ኢየሱስ ክርስቶስ ጎይታ፣ ሃሌሉያ። ቅድሚ ዘመናት ኣብ ኢምፖሮ ሕሙማት ተጼሮም ይፍወሱ ከም ዝነበሩ፣ ሎሚ ኸኣ ኣብ ስታድዮም ይኹን፣ ሃሌሉያ። ክርስቶስ ብኹሎም ቋንቋታት ይመለኽ። እግዚኣብሔር ዘክራ ንህዝብና፣ እሱራትና ንዝክሮም ኣለና። ዝተጨነቑ ህዝብና፣ ዝተጨነቓ ኣዴታትና ንዝክሮም ኣለና። ንኤርትራ እግዚኣብሔር ጠምታ፣ ንህዝብና ወጋሕታ ግበረሉ። እግዚኣብሔር ነዛ ምድሪ እዚኣ ንስኻ ኣባ ዕላማ ኣለካ፣ ምኽሪ ኣለካ እሞ ምኽርኻ ክፍጸምሲ ወጋሕታ ይኹን። ወጋሕታ ይኹን። ወጋሕታ ይኹን። እሱራትና ይፈትሑ። እሱራትና ይፈትሑ። እግዚኣብሔር ነዛ ምድሪ እዚኣ ካብ ጸበባ፣ ነዛ ምድሪ እዚኣ ካብ ጸልማት፣ ነዛ ምድሪ እዚኣ ካብ ጭንቀት፣ ነዛ ምድሪ እዚኣ እግዚኣብሔር ካብ ዘላቶ ታኼላ ኣውጽኣያ። ኢየሱስ ክርስቶስ ያው ስም ንጽሊ ኣለና። ምድሓን ይኹን ንህዝብና። ኣብ ኢትዮጵያ፣ ኣብ ሱዳን፣ ኣብ ሶማል፣ ኣብ ኩሎም ጎረባብትና ሰላም ንጽሊ ኣለና። ንህዝቢ ትግራይ ሰላም ንጽሊ ኣለና። እግዚኣብሔር ኣምላኸ ዕረፍቲ ግበረሉ ነዚ ህዝቢ እዚ። ብኹሉ ነገር ክትረድኣና፣ ብኹሉ ነገር ክትዝክረና፣ ብኹሉ ነገር ዕድል ክትበና ንጽሊ ኣለና። ጎይታ፣ ከምቲ ኣብ ልብኻ ዘሎ ምድሓን ሓንቲ ነፍሲ ከም ተሐጉሰካ፣ ኩሉ ጸሎትና እግዚኣብሔር ኣምላኸይ ምድሓን ደቂ ህዝብና ክንርኢ ምእንቲ እዩ። ኣስቴር ብልማኖይ ህዝበይ ይወሃበኒ ከም ዝበለት ብልማኖና ህዝብና ይወሃበና። ብልማኖና ህዝብና ይወሃበና። እግዚኣብሔር እዚ ንጽሊ ኣለና። ብስም ኢየሱስ ኩሉ ክብሪ ንዓኻ ይኹን። ኣሜን። ኢየሱስ ክርስቶስ ጎይታ እዩ። ክብሪ ኩሉ ንጎይታ ይኹን። ኩሉ ክብሪ ንመን ይኹን? ናብ ቤት እግዚኣብሔር እንቋዕ ደሓን መጻኹም፣ እንቋዕ ደሓን መጻኻ በልዎ ጥቓኹም ዘሎ። ሃሌሉያ። ኣብ ማእኸልና ኣጋይሽ የለውን። ኩላትና ደቂ ቤት ኢና። ኩላኻትኩም ደሓን መጻኹም። ገይሾም ዝነበሩ ኣሕዋትና ግን ኣማንን ኣበባን መጺኦም ኣለዉ። እንቋዕ ደሓን መጻኹም። ክብሪ ንጎይታ ይኹን። እንቋዕ ደሓን መጻኹም። እግዚኣብሔር ይባረኽ። እግዚኣብሔር ይመስገን። ጎይታ ይባረኽ። ኣጋይሽ ኣይኮንክን ንስኻትክን ጓል ገዛ ኢኽን። እንኳዕ ደሓን መጻእክ በልዋ ነዛ ብርኽቲ ሓብትና። ክብሪ ንየሱስ ይኹን። ባህ ተብሉ ኢኹም፣ ደስ ተብሉ ኢኹም። ናፊቕናኩም ቀኒና። የሱስ ክርስቶስ ጎይታ እዩ። ጽቡቕ ግዜ ነይርና ኣብቲ ዝኸድክዎ። እግዚኣብሔር ይባረኽ። ኢድ ኣምላኽ ክትርኢ፣ ምሕረት ኣምላኽ ክትርኢ፣ ካብኡ ዝዓቢ ነገር የለን። ሓቀይ ዶኒ? ስለዚ እግዚኣብሔር ኣምላኽ እሱ ስለ ዝገበረ ክብሪ ኩሉ ንስሙ ይኹን። ንኣምላኽ ስለቲ ኩሉ ዝገብሮ ዘሎ ኣብዚ ማሕበርናን በዚ ማሕበርናን ሽሙ ብሩኽ ይኹን። ሓደ ነገር ኩሉ ግዜ ንሕሰብ፣ ውሑድ ህዝቢ ኢና፣ ሓያል ነገር ንገብር ኢና። ኣሜን ዶኒ? ምኽንያቱ መን ስለ ዘለና? ጎይታ ስለ ዘለና ማለት ኢና። ስለዚ ግሬት ቲንግ ክንገብር እተጸዋዕና ሰባት ስለ ዝኾንና በዚ ኣዝዩ ባህ ክብለና ይግባእ እዩ። ኣምላኽ ዝተመስገነ ይኹን። ክልተ መተንባህታ ኣለዋ፣ ንክልቲኤን ክዛረብ እየ። እታ ቀዳመይቲ ቅድሚ ሕጂ እውን ተዘራሪብና ነርና ስለ ዝኾነ ሕዝዋ ኢኹም። ሕጂ ግን ፎርማላይዝ ንገብሮ ኣለና። ደቅና ኣብቲ ታሕቲ ኣብ ትሪኒቲ ይግልገሉ ስለ ዘለዉ ኣብኡ ኸዓ ቮሎንተሪ ስለ ዝደልዩ እንታይ ክንገብር ኢና? ልክዕ ከምዛ ናይ ቆልዑ ተርታ ትወፅእ ዘላ ንደቅና ንሕዞም ዘለና። ሰላም ሕጂ ናይተን ኩላተን ቮሎንተሪ ትኾና ኣብ ትሪኒቲ ማለት እዩ ሽም ሊስት ከተውፅያ። ሰላም ነቲ ሊስት ምስ ኣውፃቶ ምስኦም ኮንታክት ፐርሰን ኮይና ኩላትና ናብታ ሰዓትን ፈረቓን እያ ምስኦም ንፀንሕ። ስለዚ እታ ሰዓትን ፈረቓን ከነገልግል ኢልና ኢና ክንመፅእ ዘለና። ኢንቨስት ኢና ንገብር ዘለና። እስኪ ኢንቨስት እየ ዝገብር ዘለኹ በሉ። ብፍላይ ኣብ ደቅና ከነገልግል ከለና ሲሪየስሊ ንርኣዮ ኣሕዋተይ። ንሕና ገሌና ፍርቂ ዕድሜና፣ ገሌና ልዕሊ ፍርቅና ኸድና ኢና። ንሳቶም እዮም ነቲ ጀነሬሽን ዝቕበልዎ ማለት እዩ። ስለዚ ቤቢሲት ክንገብር ኣይኮንና ንመፅእ፣ እንታይ ደኣ ከነገልግሎም። ናይ ፅባሕ መራሕቲ፣ ናይ ፅባሕ ኣገልገልቲ፣ ናይ ፅባሕ ተካእቲ ወለዶ እንታይ ክንገብር ከነውፅእ። ስለዚ ክተርፈና ይኽእል እዩ ኣብዚ ምምላኽ፣ ግን ነገልግል ኢና ዘለና እታ ሽዓ መዓልቲ። ኣምላኽ ዝተመስገነ ይኹን። ምናልባት እንድሕር ኬድና ቮሎንተር ዘይንደልዮ ኮይኖም እታ ሽዓ መዓልቲ ክንመፅእ ንኽእል ኢና፣ ግን ኤቭሪ ሰንበት ሓደ ሰብ ስለ ዝደልዩ ዘለዉ በቃ ኮንታክት ፐርሰን ንሳ ኣብቲ ናይ ቆልዑት ሚኒስትሪ እሳ ስለ ዘላ ማለት እዩ። ብኣ ኣቢልና ምስኣቶም ኮንታክት ክንገብር ኢና። እግዚኣብሔር ኣምላኽ ዝተመስገነ ይኹን። ኣሜን ዶ ክሰምዕ? እስኪ ዕድል ተኸፊትለይ በሉ። ሃሌሉያ። ኣሜን። ኢየሱስ ክርስቶስ ጎይታ እዩ። መን ትፈልጥ? እግዚኣብሔር ይመስገን። ኣብኡ ኣቢልና ንኻልእ ሰብ ነገልግል ንኸውን። ነታ ምሳና ዘላ ጻዕላ ነገልግላ ንኸውን። ብኡ ኣቢልና ነቶም ዝመፁ ፋሚሊ ነገልግሎም ንኸውን። We don't know እንታይ ደገ ከም ዝኸፍተልና ኣይንፈልጥን ኢና። ስለዚ እግዚኣብሔር እዩ ዕድል ዝህብ። እዚ እግዚኣብሔር ክዕድል ክህብ ከሎ ከዓ ኣየምልጠና እቲ ዕድላት ማለት እዩ። ካልኣይ ከተባብዓኩም እደሊ፣ ናይ ጸሎት ግዜና እቲ ቤተ ክርስቲያን ስርዓተ ረቡዕ መኣዲ ተዳልዩ፣ ስቡሕ ተዳልዩ ሲ ዝበልዕ ሰብ ክስኣን ከሎ it's very shameful ማለት እዩ። ብጣዕሚ እዩ ዘሕዝን። እሞ ማለት ብዙሕ እናተሰማዓኒ እየ ከምኡ ዝብል ዘለኹ ማለት እዩ። ስለዚ ፕሊስ ዋጋ ከፊልና ንምፃእ ኢና ኣብ ኩሉ እቲ ቸርች ትገብሮ። ስፔሻሊ ብዙሕ ነገር ኣይበልናኩምን ከም ቸርች። ክልተ ግዜ ኣብ ሰሙን ኢና ኢልና፣ ረቡዕ 6:30 to 8፣ ሰንበት ከዓ ከምዚ ሕጂ ደቅና ሒዝና ክንመፅእ ንኽእል ኢና። ምኽንያት ኣይከውንን እዩ። ናይ ቆልዑ ኣሎ፣ ናይ ፋሚሊ ቦንድ ኣሎ። ሽዑ እንተዘይኮነ ደቅና ኣብዚ እንዳፀለና ምሳና ገልበጥበጥ ይበሉ፣ ፀገም የለን። ስለዚ ካብቲ ገዛ ውፅእ ኢልና ንምፃእ ኢና። ኣምላኽ ዝተመስገነ ይኹን። ኣሜን ዶኒ? ፕሊስ ከተባብዓኩም እግዚኣብሔር ኣምላኽ ዝተመስገነ ይኹን። እግዚኣብሔር ድማ ሰናይ ክገብረልና እዩ። ናፃ ናብዚ ክትመፅእ እያ፣ ክፅለየልና እያ ስለ መባእን ዕሽርን። እግዚኣብሔር ኣምላኽና ነመስግነካ ኣለና ስለ ዝጸናሓና ኩሉ። እግዚኣብሔር መዘምራን እግዚኣብሔር ይባረኩም። ብጣዕሚ ጽቡቕ መንፈስ ነይሩ እሞ እግዚኣብሔር ይባረኩም። እግዚኣብሔር ኣምላኽና ሕጂ ድማ ደጊምና ነመስግነካ ኣለና በቲ ዝሃብካና ናብ ቤትካ ሒዝና መጺና ኣለና እሞ ብመባእን ዕሽርን እግዚኣብሔር ኣምላኽ ይትባርኸና ስለ ዘለኻ ተባረኽ። እግዚኣብሔር ኣምላኽ እዚ መባእን ዕሽርን ድማ ናብ ቤትካ ምውዓል ይኸውን። ነቶም ነዚ ደብሉ ድማ ብጥበብ ብኩሉ እግዚኣብሔር ኣቦ ክትረድኦም ብሽም የሱስ ክርስቶስ ስም ጽለኹ። ኣሜን። እሺ፣ እግዚኣብሔር ኣምላኽና ዝተመስገነ ይኹን። ሳልሰይቲ ሓንቲ ዝረሳዕክዋ፣ እቶም ሰንበት ትመሃሩ ዘለኹም ተምሃሮ፣ ኩላኻትኩም ኣብ ክላስኩም ኣይትትረፉ ኢኹም። ሎሚ ሓደ ሰብ ጥራይ እየ ምሂረ ማለት እዩ። ስለዚ ባክ ኤንድ ፎርስ ከይንገብር፣ ትማሊ ሰንበት ሰብ ተመዲብልኩም ነይሩ፣ ቅድሚኡ ሰብ ተመዲብልኩም ነይሩ። ስለዚ ሲሪየስሊ ንሓዞ ኢና። ኣምላኽ ዝተመስገነ ይኹን። እግዚኣብሔር ክዛረበና እዩ። ኣሜን። ቃል ኣምላኽ እንታይ ኢሉ? እቲ መንፈስ ንማሕበር ዝብላ ዘሎ ክንሰምዕ፣ እዝኒ ዘላቶ እንታይ ይግበር? ይስማዕ። እግዚኣብሔር ኣምላኽ ዝተመስገነ ይኹን። ንኣምላኽ ነመስግኖ። እግዚኣብሔር ይባረኽ። ሓፂር ጸሎት ክንጽሊ ኢና። ሓውና ዳዊት ካብዚ ናብ ለንደን ይምለስ ኣሎ። እግዚኣብሔር ምስኡ ክኸውን። ኣእዳውኩም ኣልዕሉ እስኪ፣ እግዚኣብሔር ይባርክኩም። ንጸልየሉ እስኪ፣ እግዚኣብሔር ይባረኽ። ክኸይድ ከሎ እግዚኣብሔር ኣምላኽ በቃ ብጸጋ ክሽፍኖ፣ ናይ እግዚኣብሔር ጸጋ ኣብ ልዕሊኡ ክኸውን፣ ንጎይታ ጥዒሞ ናይ ጎይታ ነገር ረኺቡ ይኸይድ ኣሎ እሞ እግዚኣብሔር ኣምላኽ፣ ፍረ እትፈርሕ፣ ንብዙሓት እትጠቅም ዝተተኽለት ጽሕዲ ክገብሮ እግዚኣብሔር ክንጽሊ ኢና። ብስም ኢየሱስ ክርስቶስ ስም ኣብ ቤትካ ይተኸል። ብስም ኢየሱስ ክርስቶስ ያው ሽም ብጸጋ ይሸፈን። እግዚኣብሔር ኣምላኸይ ኣብ ጉልዱባኻ ሕብኣዮ። ነቲ ንስኻ ትደልዮ ነገር ክውዕል ምእንትሲ እግዚኣብሔር ኣምላኸይ እቶም እግዚኣብሔር ኣምላኸይ ከዕጥቕዎ ዝግብኦም ሰባት ኣዳልወሉ። ብስም ኢየሱስ ክርስቶስ ካብ ቤት ኣምላኽ ንባርኾ ኣለና። ብሩኽ ይኹን። ኣሜን። ናይ ሎም መዓልቲ እንዛረቦ ቃል ኣምላኽ ጎይታ ዝዛረበና ማለት እዩ። ቀዳማይ ጴጥሮስ 4ይ ምዕራፍ ካብ 7 ስጋብ 11 ዘሎ ከንብብ እየ። ስፍሕ ዝበለ ሓሳብ ስለ ዝኾነ ጥቕሲ 10 ጥራይ ክንሪኣ ክንፍትን ኢና። ምኽንያቱ ሰፊሕ ሓሳብ ስለ ዘለዎ እቲ ክፍሊ ማለት እዩ። መጽሓፍ ቅዱስና ኣውፂእና እንድሕር ኮንና ከንብብ እየ። ግናኸ መወዳእታ ኩሉ ነገር ቀሪቡ፣ ስለዚ ርእስኹም ግትኡ፣ ንጸሎት እውን ንቕሑ። ፍቕሪ ብዝሒ ሓጢኣት ትኸድን እያ እሞ፣ ቅድሚ ኩሉ ኣብ ንሓድሕድኩም ሃልሃል እትብል ፍቕሪ ተሃልኹም። ብዘይ ምዕዝምዛም ንሓድሕድኩም ግሽነት ተቐባበሉ። ነፍሲ ወከፍ ከምቲ እተቐበሎ ውህበት ጸጋ፣ ከም ሕያዋይ መጋቢ ናይታ ብዙሕ ዝዓይነቱ ጸጋ ኣምላኽ ንሓድሕድኩም ኣገልግሉ። ዝርገት ዝነግር እንተኾነ ከም ቃል ኣምላኽ ገይሩ ይንገር። ዘገልግል እንተኾነ እውን ከምቲ ኣምላኽ ዝሃቦ ሓይሊ ገይሩ የገልግል። ኣምላኽ ብየሱስ ክርስቶስ ብኹሉ ምእንቲ ክኸብር። እዚኣ እስኪ ክንብላ ኢና ኩላትና። ኣምላኸይ ንዓው በሉ እስኪ። ካብዚ ንላዕሊ ኣቆሪስኩም ኢኹም ምሽ? ኣይፈርስን እዩ ዝገዛ ብድምፅና። ኣምላኸይ እስከ በሉ። ብየሱስ ክርስቶስ ብኹሉ ምእንቲ ክኸብር፣ ንኡ ክብርን ስልጣንን ንዘለኣለም ይኹኖ። ኣምላኽ ዝተመስገነ ይኹን። ከም ዝበልኩኹም፣ ክንትንትኖ እንድሕር ኮይንና ገላጺ መልእኽቲ እንድዩ፣ ናይ ሎም መዓልቲ መልእኽተይ፣ ስፍሕ ዝበለ ሓሳብ እዩ፣ ግን ኣብታ ውሽጠይ መሊኣ ዘላ ጎይታ ሎም መዓልቲ ክንሰምዖ፣ ሎም መዓልቲ ክንመሃሮ፣ ከተባብዓና፣ ከተስኣና ዝደሊ ዘሎ ጎይታ እታ ፍቕዲ 10 እያ ማለት እያ። ሕጂ ጥቕልል ብዝበለ፣ እሙንነት ወይ ድማ ሎያል ምዃን፣ ፌይስፉል ምዃን ዝብል ሓሳብ ኣብኡ ኣቢልና ክንርኢ ኢና ማለት ኢና። ክጅምር ከሎ እንታይ ኢሉ? እቲ ግዜ እንታይ ኮይኑ እዩ? መወዳእታ ኮይኑ እዩ። መዓስ እዩ ተጻሒፉ እዚ ጽሑፍ እዚ? 2000 years ago ማለት እዩ። ሕጂ ብመንፈስ ኮይኑ ኣብቲ ሽዑ እዋን ግዜ ቀሪቡ እዩ ኢሉ ዝረኣዮ እንድሕር ነይሩ ጴጥሮስ ሲ፣ ሕጂ ኸ እንታይ ኢና ክንብል? እዚ እንታይ ኢሉ ጀሚሩ መሲልኹም? እቲ ግዜ ቀሪቡ እዩ። እቲ ግዜ ቀሪቡ እዩ። ስለዚ ክልተ ነገር ግበሩ ኢሉ። ቀዳማይ ርእስኹም እንታይ ግበሩ ኢኹም? ንርእስኹም ግትኡ ኢኹም። ንርእስኹም እንታይ ግበርዋ ኢኹም? ግትእዋ ኢኹም። ንምንታይ ትገትእዋ? ክትምብርከኽ ክትክእል፣ ክትጽሊ ክትክእል፣ ክትነቅሕ ክትክእል ኢሉ ተዛሪቡ። ንዑ እንዳበለ ብዙሕ ነገር ተዛሪቡ። እታ ዝበልኩኹም ናይ ሎም መዓልቲ መልእኽትና ጎይታ ዝዛረበና ዘላ ግን ነፍሲ ወከፍ ከምቲ እተቐበሎ ውህበት ጸጋ፣ ነፍሲ ወከፍ፣ ነፍሲ ወከፍ ክብል ከሎ ኣብቲ ኣካል ክርስቶስ ዘሎ ነፍሲ ወከፍ፣ ቅድሚ 20 ዓመት ዝመጸ ይኹን ቅድሚ 50 ዓመት፣ ሎሚ ዝመጸ ይኹን ትማሊ ዝመጸ፣ ነፍሲ ወከፍ ከምቲ ኣምላኽ ዝሃቦ ጸጋ፣ ጸጋ እስከ በሉ። ዋው! ከምቲ እግዚኣብሔር ኣምላኽ ዝሃበካ ጸጋ፣ ከምቲ እግዚኣብሔር ኣምላኽ ዝሃበኪ ጸጋ፣ እዚ ጸጋ እዚ ኣድሒንካ፣ እዚ ጸጋ እዚ ምስ ኣምላኽ ክትነብር ይገብረካ። እዚ ጸጋ እዚ ዓቢ፣ ዓቢ፣ ዓቢ ምስጢር ዘለዎ፣ ዓቢ ትርጉም ዘለዎ ሓሳብ እዩ። ምብላዕና ጸጋ ኣምላኽ እዩ። ኣሜን ዶኒ? ስራሕ ምርካብና እንታይ እዩ? ጸጋ ኣምላኽ እዩ። ደቂስና ምትሳእና እንታይ እዩ? ጸጋ ኣምላኽ እዩ። ኣብ መገዲ ብሰላም ምእታውና ምውጻእና ጸጋ ኣምላኽ እዩ። ናይ ሎሚ ሰባት ምዃንና ጸጋ ኣምላኽ እዩ። ብዘይካ ንሱ እግዚኣብሔር ሰላምና ምሕላዉ፣ መንፈሳዊ ውህበት ምሃቡ፣ ሓይልን ዓቕምን ምሃቡ ጸጋ ኣምላኽ እዩ። ኣሜን ዶኒ? ኣባይ ዘሎ ኩሉ ጽቡቕ በሉ እስኪ። ጸጋ እዩ። ኣባኻ ዘሎ ኩሉ ጽቡቕ እንታይ እዩ? ጸጋ እዩ። ኣባኺ ዘሎ ኩሉ ጽቡቕ ጸጋ እዩ። ጸጋ ኸኣ ዝተገባኣካ ነገር፣ ሰራሕካሉ፣ ጸዓርካሉ፣ ትምክሓሉ ዘይኮነስ ካብ ኣምላኽ ዝተዋህበካ ውህበት እዩ። ሕጂ እንታይ ይብል ኣሎ መሲልኩም? ኣስተብህሉላ ኢኹም። ነፍሲ ወከፍ ክብል ከሎ ኣብዛ ማሕበር ዘሎ ኩሉ፣ ኣብቲ ኣካል ዘሎ ኩሉ ሲ ኣምላኽ ጸጋ ሂብዎ እዩ። ኣሜን ዶኒ? እስኪ ጸጋ ተዋሂብካ ኢኻ በልዎ። እዚ እግዚኣብሔር ኣምላኽ ኤፌሶን 4ይ ምዕራፍ እንድሕር ኮይንና ብመስፈር ናይ ክርስቶስ ገይሩ ንነፍሲ ወከፍ ኣብቲ ኣካል ክርስቶስ ዘሎ ጸጋ ሂብዎ እዩ። ናብ ምድሓን ኣምጺእና፣ ሓጢኣትና ምሕረት ገይርልና፣ ውሉድ ኣምላኽ ክንከውን ገይርልና፣ ብዘይ ንሱ ከኣኒ ኣብዚ ምድሪ እዚ ክንነብር ከለና ገለ ካብ ኣምላኽ ናእዳ ክንቅበል ምእንቲ፣ ነቲ ኣብ ቅድሚና ተዳልዩ ዘሎ ናይ እግዚኣብሔር ነገር ክንወርስ ምእንቲ ሲ ብሕድሪ ዝተዋህበና ጸጋ ኣሎ። ኣሜን ዶኒ? እስኪ ብሕድሪ ዝተዋህበካ ጸጋ ኣሎ በልዎ። Very important እያ እዚኣ። ሕዝዋ ኢኹም። ገንዘብ ሕድሪ እዩ። ገንዘብ ሕድሪ እዩ። ስለዚ እንታይ ይብሎም ኣሎ ነዞም ኣመንቲ እዚኣቶም? ኣብ ስደት እዮም ነይሮም። ኣብ ሓሙሽተ ከተማ ናይ ባቢሎን ተበቲኖም ነይሮም። ብዙሕ ነገራት ነይርዎም እዩ፣ ከም ላይፍ ማለት እዩ። ግን ነፍሲ ወከፍኩም ከምቲ ኣምላኽ ዝዓደለኩም ጸጋ፣ ከምቲ እግዚኣብሔር ኣብ ህይወትኩም ኢንቨስት ዝገበሮ፣ ከምቲ እግዚኣብሔር ዘካፈለኩም ናይታ ብዙሕ ዝዓይነታ፣ ናይታ ብዙሕ ዝሕብራ መልክዕ ዘለዋ፣ ከምትን ከምትን ዝኾነ ጸጋ ኣምላኽ ተማቐልቲ ኾንኩም ኢኹም እሞ ኢሉ። ክልተ ቃል ኣጸቢቕና ከነስተብህለለን ዘለና ነገራት ኣለዋ። ከም ሕያዋይ፣ ከም ሕያዋይ፣ ከም ሕያዋይ እስከ በሉ። ከም ሕያዋይ እስከ በሉ። ተዋሃበካ ጸጋ ከም ምንታይ ኮንካ ኢኻ ተገልግለሉ ማለት እዩ? ከም ሕያዋይ። እቲ ሕያዋይ ዝብል ቃል ሰለስተ ነገራት ከስምዕ ይኽእል እዩ። ከምቲ ዝበልኩም ሓሳበይ ኣብ እሙን ዝብል፣ ሕያዋይ ዝብል ዘሎ ኣብ ውሽጡ ዲፕሊ ተኸድና ከም እሙን፣ እሙን እስከ በሉ። ካልኣይ ከም ዝበለጸ ሰብ፣ ሳልሳይ ከኣ ብጽቡቕ፣ ብቕኑዕ፣ ብሰናይ። ድሕሪኣ እንታይ ኢሉ? መጋቢ ትብል ቃል ኣላ። ኣብ ሓድሽ ኪዳን እታ መጋቢ ቃል ብጣዕሚ ካብተን ዓበይቲ ቃላት ናይ ሓድሽ ኪዳን እየን። እቲ ስቱዋርድሺፕ ዝብሎ ወይ ድማ ኣምላኽ ከተመሓድሮ ዝሃበካ ናይ ኣምላኽ ህያብ ማለት እዩ። እንታይ ዝሃበካ? እንታይ እስኪ ድገምዋ እስኪ። ኣምላኽ ከተመሓድሮ ዝሃበካ፣ ኣምላኽ ንዕኡ ወኪልካ ኣብ ክንድኡ ኾንካ ነዚ ዘመን እዚ፣ ሕጂ እቲ ስቱዋርድሺፕ ናይ ኣምላኽ ካብቲ ዘመን ውድቀት ጀሚሩ እንድዩ። ንሙሴ ዝተዋሃቦ ስቱዋርድሺፕ፣ ንኣሮን ዝተዋሃቦ፣ ንኤልያስ ዝተዋሃቦ፣ ንኻህናት ዝተዋሃቦም፣ ኣብ ሓድሽ ኪዳን መጺና ንሃዋርያት ዝተዋሃቦም፣ ንዓና ዝተዋሃበና በብዘመናቱ ይፈለ እዩ። ግን እግዚኣብሔር ኣብ ዘመናት ኩሉ ሲ መጋቢነት ሂቡ ኣሎ። ኣሜን ዶኒ? ገንዘብ ሕድሪ እስከ በሉ። ነዚ ገንዘብ ሕድሪ እዚ ይብል ኣሎ፣ ከም እሙን መጋቢ፣ ከም ብቑዕ መጋቢ፣ ከም ጽቡቕ መጋቢ ኾንካ ኣብ ንሓድሕድኩም እንታይ ክትገብሩ? ከተገልግሉ እምዕደኩም ኣለኹ ኢሉ። ኣሜን ዶኒ? ሕጂ እቲ ዝዓበየ ስእሊ ከርእዮም ከሎ፣ "We don't have time" እዩ ዝብሎም ዘሎ። "Wake up፣ ተስኡ፣ ግዜ የብልናን።" ግዜ ስለ ዘይብልና ንኽንበልዕ ጸጋ ሂበና ኣሎ ጎይታ፣ ንኽንክደን ጸጋ ሂበና ኣሎ፣ ክንኣቱ ክንወጽእ ጸጋ ይህበና ኣሎ፣ ኣብ ቤትና ዘሎ ዘበለ ኩሉ ጸጋ ይህበና ኣሎ፣ ንመንበርና ዝኸውን ጸጋ ይህበና ኣሎ። ሃሌሉያ። ንሱ ጥራይ ዘይኮነ ኸዓ ከነመሓድሮ ዝተዋህበና ጸጋ ድማ ኣሎ። ኣሜን ደኒ? ክጥቀመሉ እስከ በሎ። ዝተዋህበካ ጸጋ ኣሎ፣ ከተመሓድሮ ዝተዋህበካ ጸጋ ድማ ኣሎ። ኣምላኽሲ ክልተ ነገራት ዓዲልና፣ ንህይወት ዝኾነና፣ ምስ ኣምላኽ ከንብረና፣ ከበርትዓና፣ ንፈተና ክንሰግረሉ ንኽእል፣ ሕያውነት ኣምላኽ ኣብ ህይወትና ክንገልጸሉ ንኽእል፣ so many ናይ እግዚኣብሔር ጸጋ ተዋሂብና። ብኣንጻሩ ድማኒ ከነመሓድሮ ሕድሪ ከም ዝተዋህበ ሰብ ኮንና። ንሓደ ኣገልጋሊ የዕልሎ ነይረሲ፣ ኣብ ኣዕራብ እዩ ዘገልግል። ኤርትራዊ እዩ። ኣብቶም ኣዕራብ እግዚኣብሔር ደገ ከፊትሉ ኣብኣታቶም ጥራይ እዩ ዘገልግል። ብዙሕ እግዚኣብሔር ዓብዪ ነገር ገይሩ ኣብቶም ኣዕራብ ብእኡ። ሕጂ ካብቲ ዕላልና ከዕልለኒ ከሎ እንታይ ኢሉ? እቶም ምሳና ዝነበሩ መተዓይትና ገንዘብ ክህቡኒ ከለዉሲ፣ "እስኻ እሙን ኢኻ እሞ ተኣሚንካ ክትሕዞ ትኽእል" ኢሎምሲ ኣዝዮም ብዙሕ ብዙሕ ገንዘብ ኣብ ኢደይ ይህቡኒ ነይሮም ኢሉ። እሙንነቱ ምስ ረኣይዎ ስኒ፣ ነዚ ገንዘብ እዚ ብሕድሪ እንታይ ክትገብሮ ትኽእል ኢኻ? ከተመሓድሮ ትኽእል ኢኻ። ሒዝካና ኣብ ዓዲ ዓረብ ክትጠፍእ ኣይትኽእልን ኢኻ። ነቲ ገንዘብ ሒዝካዮ ነድኻማ ይውረዱልና ክትብል ኣይትኽእልን ኢኻ ኢሎምሲ ኣሚኖም ብሕድርስ ከመሓድሮ ማእልያ ዘይብል ገንዘብ ይህቡኒ ነይሮም ኢልኒ። ንኣምላኽ ኣመስጊነዮ። ሰባት ከማን ሕድሪ ክህቡ ከለዉ ርእዮም እዮም እንታይ ዝገብሩ ማለት እዮም? ዝህቡ እዮም። ኣምላኽ ግን ብሕድሪ ዝሃበና ገንዘብ ኣሎ። ኣሜን ዶኒ? ሕጂ ዓንተወይ ተጸልየና ነይራ ሓፍትና። እዚ ብሕድሪ ዝተዋሃበና ገንዘብ ክሳብ ክንደይ ተኣሚንና ዓይናሉ፣ ክሳብ ክንደይ ተኣሚንና ንእግዚኣብሔር ኣብ ክንድኡ ኮይንና ሰሪሕናሉ፣ ጽባሕ ንጎ ንነኣደሉን ዘይንነኣደሉን ብኡ እዩ ዝምዘን። ዋን ኦፍ እቲ መምዘኒ ማለት እዩ። ስለዚ ከም መልእኽትን ከም ኣባታዊ ምኽርን እየ ዝዛረብ ዘለኹ። ነፍሲ ወከፍና ነቲ ኣምላኽ ዝሃበና ሕድሪ ንምዕያይ ዝተዓጠቕና ሰባት ክንከውን ይግብኣና እዩ። ሓደ ንሓደ ክሪኦ ኣየድልን እዩ። ሃዋርያ ጳውሎስ ከምዚ ኢሉ፣ ኣነሲ ኢሉ፣ ንሰብ ከሐጉስ ስዒበዮ ንጎይታ ተዝኸውን፣ ንሰብ ከሐጉስ ዘገልግል እንተዝህሉስ ናይ ክርስቶስ ባርያ ኣይምኾንኩን ነይረ። ሓንትን ሓንትን ዕላማ ኣላትኒ፣ ንሳ ኸኣ ነቲ ዝተበጀወኒ፣ ነቲ ኣብ መገዲ ደማስቆ ርእሱ ዘርኣየኒ፣ ነቲ ህይወቱ ዝሃበኒ፣ ነቲ ታሪኸይ ዝለወጠለይ ጎይታ ንዑ ከሐጉሶ ጥራይ እንታይ ይገብር ኣለኹ? ይጽዕር ኣለኹ እዩ። ኣብ ሳም ፖይንት ዓቕሉ ይጸቦ ነይሩ። ኣብ ሳም ፖይንት ኩላቶም ሰባት ይገድፍዎ ነይሮም። ኣብ ሳም ፖይንት ክሪቲካል ዝኾነ ነገራት ይሓልፍ ነይሩ። ግን ነቲ ዝጸዋዓኒ፣ ኣዒንትና ካብ ሰባት ነልዕል። ኣለኹም ዶ ምሳይ? ከም ኣገልጋልን ከም መጋቢ ናይዛ ቤተ ክርስቲያን ንዓይ ከተሐጉሱ ኢልኩም ድሕር ተገልግሉ ተኾንኩም፣ ጽባሕ ምስ ከድኩ ኣነ ኩሉ ነገር ክተርፍ እዩ። ኣለኹም ዶ ምሳይ? ንሽማግለታት ከተሐጉስዎም ኢልኩም ተገልግሉ እንድሕር ሃሊኹም፣ ሽማግለታት ሳም ወይ ሳምሃው ገለ ክኾኑ ይኽእሉ እዮም። መሓዛኻ ምሳኻ ዘላ፣ ዓርክኻ ምሳኻ ዘሎ፣ ጎረቤትካ፣ ንዑ ከተሐጉሶ እንድሕር ተገልግል ሃሊኻ፣ ሳምሃው መሓዛኻ፣ ዓርክኻ እንታይ ክኸውን ይኽእል እዩ? ገለ ነገር ክኸውን ይኽእል እዩ። እቲ ድራይቭ ክገብረና ዘለዎ፣ ክደፍኣና ዘለዎ ንቕድሚት ገጽና፣ ነቲ ሕድሪ ክንፍጽም ክገብረና ዘለዎ ሓደን ሓደን ግና ክርስቶስ ኣብ ቅድሜና ክንገብሮ ክንክእል ኣለና። ኣሜን ዶ? ንእግዚኣብሔር ኣብ ቅድመይ ገይረዮ እየ። ንእግዚኣብሔር ኣብ እንታይ ገይረዮ? በጃኻትኩም ኣሕዋተይ፣ ንእግዚኣብሔር ኣብ ቅድሜኹም እናገበርኩም። Welcome, brother. Aman, you can sit with him. He can translate for you. Yeah. እግዚኣብሔር ኣብ ቅድመይ ገይረዮ እስኪ በሉ። ሕጂ ሞቲቬት ክገብረና ዘለዎ ሓደ ነገር ኣሎ። ከም ዝብለኩም ዘለኹ፣ እቲ መንፈስ እንታይ ዝብለና ዘሎ? We don't have time። ንዘናግዓሉ ግዜ ኣይኮነን። ኣምላኽ የንብረና ኣሎ፣ የጸግወና ኣሎ፣ የንጀርብበና ኣሎ፣ ይረድኣና ኣሎ፣ ይሕልወና ኣሎ፣ ይጓስየና ኣሎ። So many things ጸብጺብና ዘይንውድኦ ነገራት ይገብረልና ኣሎ። ብኣንጻሩ ኸኣ፣ ጽባሕ ክጽብቐልካ ወደይ፣ ጽባሕ ክጽብቐልኪ ጓለይ ከኣ፣ እዚኣ ኸኣ ብሕድሪ እንታይ ግበራ ኢኻ? ኣስተናብራ፣ ኣመሓድራ ኢኻ። ኣብታ መወዳእታ ጥቕሲ እንታይ ኢሉ መሲልኩም? እምበኣር ኢሉ፣ እቶም ናይ ቃል ኣገልግሎት ዘለኩም፣ እትነግሩ፣ እትዝምሩ፣ እትንበዩ፣ እትምህሩ፣ እትሰብኩ፣ ተኣሚንኩም እንታይ ግበሩ ኢኹም? ግበሩ ኢኹም። እቶም ተገልግሉ ኸኣ ኢሉ፣ እታ ተገልግሉ ትብል ዘላ ዲያኮኖስ እትብል፣ ትሕግዙ፣ ተመሓድሩ፣ ትድግፉ፣ ብድሕሪ መጋረጃ ኾንኩም ሳፖርት ትገብሩ፣ ብገንዘብኩም ትረድኡ፣ ብዘረባ ዘይኮነስ ብግብሪ ትዓዩ። ንስኻትኩም ከኣ ከምቲ ኣምላኽ ዝሃበኩም ሓይሊ፣ ከምቲ ኣምላኽ ዝሃበኩም ጸጋ፣ ከምኡ ኾንኩም እንታይ ግበሩ? ኣገልግሉ። እቲ ኦልቲሜት ዕላማ ኣቦ ብጎይታና ኢየሱስ ክርስቶስ እንታይ ክገብር ምእንቲ? ክኸብር። ንሱ ምስ ከበረ ስለ ንኸብር፣ ንሱ ምስ ከበረ ስለ ንነኣድ፣ ንሱ ምስ ከበረ ካብ ኣምላኽ ዓስቢ ስለ ንቕበል ይብለና ኣሎ መንፈስ እግዚኣብሔር። ክብሪ ንጎይታ ይኹን። እሞ ከም ሕያዎት መገብቲ ኮይንና ከነገልግል ተኣኪብና፣ ማለት ተኣሚንና ነቲ ገንዘብ ሕድሪ ሒዝናዮ ዝከኣለና ክንገብር። እታ ቀዳመይቲ ካብ ህይወትና እግዚኣብሔር ክንኣልያ ዝደልየና ነገር እንታሕር ሃልያ ምኽንያት እያ። ምኽንያት ተቐዳማይ ጸላኢኻ እስከ በልዎ። ጸላኢ ዘይኮነስ ጸላኢኻ እዩ በልዎ። ምኽንያት ተቐዳማይ እንታይ ካይ? ጸላኢኻ እዩ። ጎይታ ከምዚ ኢሉ፣ መርዓ ኣዳልዩ፣ ኣዝዩ ጥዑም ግብዣ ገይሩ፣ ሰባት ዓድሙለይ ኢሉ። እንታይ ግበሩለይ? ሰባት ዓድሙለይ ኢሉ። ከይዶም ድማ እቶም ዓደምቲ ምስ ከዱ፣ እቶም ዝተዓደሙ ሰባት ምኽንያት ኣምፂኦም። እቲ ሓደ ኣብ ሕፁነት እየ ዘለኹ ኢሉ። ኣብ እንታይ እየ ዘለኹ? ናይ ፋሚሊ ነገር እንታይ ኣይገብረንን እዩ? ኣይኽእለንን እዩ። እቲ ሓደ ከዓ ሓድሽ ቢዝነስ እንታይ ገይረ እየ? ከፊተ እየ። ስለዚ ነቲ ቢዝነሰይ እንታይ ክገብሮ እየ ኣለኒ? ነናቶም ዝኾነ ምኽንያት ኣምፂኦም። ሓቂ ድዩ ነይሩ እቲ ምኽንያት? ከምኡ እዩ ነይሩ፣ ሓቂ እዩ ነይሩ። ምኽንያት እንታይ ነይሩ? ሓቂ እዩ ነይሩ። ግን ካብቲ ዕድመ ከትርፎም ምኽንያታዊ ኣይነበረን። ኣለኹም ዶ ምሳይ? ተመሪዑ ነይሩ፣ ኣብ ሕፅኖት ነይሩ። ኣብ ሕፅኖት ኮንካ ናብ ዕድመ ምኻድ ይከኣል እዩ። ሓቂ ዶኒ? ምኽንያታዊ ኣይኮነን ካብቲ ዕድመ ክተርፍ። ሓሙሽተ ፅምዲ ኣብዑር ገዚኡ ነይሩ። እቶም ሓሙሽተ ፅምዲ ኣብዑር ን2-3 ሰዓት ገዲፍዎም ኣብቲ ዕድመ በፂሑ ክመፅእ the end of the world ኣይኮነን። ጎይታ እንታይ ኢሉ መሲልኩም? እቲ መኣዲ ዘይኮነሲ እቶም ዝተዓደሙ ሰባት እንታይ ኣይኮኑን? ብቑዓት ኣይኮኑን። ኳሊፋይ ዘይኮኑሉ ምኽንያት ጸጋ ስለ ዘይነበሮም፣ ዕድል ስለ ዘይተዋህቦም፣ ተኽእሎ ስለ ዘይነበሮም ኣይኮነን። ግርም ዝበለትኒ ረኣይዋ። እቲ ኣምላኽ ዝሃበካ ጸጋስ ምኽንያት መትረፊ ይኹንካ በልዎ እስኪ። ሰበይቲ ተሃበካስ ጸጋ ኣምላኽ ድዩ ኣይኮነን? ሰብኣይ ተሃበኪ ጸጋ ኣምላኽ ድዩ ኣይኮነን? እዋ፣ ድኳንካ ተዓመረልካ ጸጋ ኣምላኽ ድዩ ኣይኮነን? ቢዝነስ ተኸፈትካ ጸጋ ኣምላኽ ድዩ ኣይኮነን? ኣንተ እንታይ ኢልና ነርና መሲልኩም? ኣምላኽ ዝሃበካ ዘበለ ኩሉ ኣብ ህይወትካ ጽቡቕ ጸጋ እዩ። ኣለኹም ዶ ምሳይ? እቲ ኣምላኽ ዝሃበካ ኣብ ህይወትካ ዘሎ ዘበለ ኩሉ ካብ ኣምላኽ እተዋህበ ሕያውነት ኣምላኽ፣ ምሕረት ኣምላኽ፣ ፍቕሪ ኣምላኽ፣ ጸጋ ኣምላኽ ዝገልጽ እዩ። ግን ምኽንያት ኣይትግበሮ። ምኽንያት ኣይትግበርዮ። ምኽንያት ኣይኹንካ። እግዚኣብሔር ኣምላኽ ንዓይ ይደግፍ፣ ንዓኻትኩም ድማ ይደግፍ። ሓደ ናይ ኣምላኽ ሰብ ከምዚ ክብል ሰሚዐዮ። ዶክተር፣ እዚ ካውች ዝበሃል ናይ TBN መስራትን መራሕን ዝነበረ ናብ ጎይታ ከይዱ ኣሎ። ደይ ኤንድ ናይት እየ ዝሰርሕ ኢሉ። ኣምላኽሲ ዝኸፈተለይ ዕድል ከተምልጠኒ ኣይደልን እየ። እንታይ ተፍርሃኒ ኢሉ ኣብቲ ኢንተርቪው ክገብርዎ ከለውሲ፣ እዛ ከፊተልካ ዝነበርኩ ዕድልሲ ከይተጠቀመትካ ኣምሊጣትካ ክብለኒ ጎይታ ኣይደልን እየ። ሶ ንዝረኸብክወን ኦፖርቹኒታት፣ ንዝረኸብክወን ኣጋጣሚታት ኣብ ዝተኸፍተለይ ዓዲ በቃ ኢንቨስት ክገብር ይደሊ እየ ኢሉ። ኣምላኽ ዝተመስገነ ይኹን። ክብሪ ንጎይታ ይኹን። ኣሕዋተይ ክንተባባዕ። ነዚ እዚ ክንገብር እንድሕር ኮይኑ፣ እታ ናይ መጀመርታ ምኽንያት ካብ ህይወትና፣ እቲ ኣምላኽ ዝሃበና ንቡርን ዘይንቡርን፣ ዝግባኣናን ዘይግባኣናን፣ ዓቕምናን ዘይዓቕምናን፣ እግዚኣብሔር ዝሃበና ብዙሕ ጽቡቕ ነገራት ኣሎ ኣብ ህይወትና። ስለዚ ነዚ ነገር እዚ ኢንጆይ ንግበሮ፣ ንጠቀመሉ፣ ግን ምኽንያት ኣይኹነና ካብቲ ናይ እግዚኣብሔር ነገር ክንተርፍ። ኣሜን ዶኒ? ካልኣይ ክንገብሮ ዘለና፣ ሃዋርያ ጳውሎስ ንሰብ ቆሮንጦስ ኣብቲ 12 ምዕራፍ ከምዚ ኢልዎም፣ ክትእከቡ ከለኹም፣ ክትእከቡ ከለኹም እስከ በሉ። ኖም እዚኣ ብደንቢ ክትብልዋ ይደሊ ኣለኹ። ክትእከቡ ከለኹም እስከ በሉ። ሕጂ ረኣዩ፣ ምእካብ ናይ ቅዱሳን ክሳብ ክንደይ ኢምፖርታንት ከም ዝኾነ። እንተዘይተኣኪብካ፣ ብሓደ ኾንካ ተደይ ጸሊኻ፣ ብሓደ ኾንካ ተደይ ኣምሊኽካ፣ ብሓደ ኾንካ ቃል ኣምላኽ ተደይ ኣጽኒዕካ፣ ብሓደ ኾንካ ኣብ ቅድሚ ኣምላኽ ተደይ ቆምካ፣ ኣብ ማእኸልኩም ኢሉ፣ ነቲ ሓደ መዝሙር ኣለዎ፣ ነቲ ሓደ ትንቢት ኣለዎ፣ ነቲ ሓደ ናይ ምፍዋስ ውህበት ኣለዎ፣ ነቲ ሓደ ከምዚ ዓይነት ጸጋ ኣለዎ። እዚ ኩሉ ምስ ተኣከብኩም ዝግለጽ ናይ እግዚኣብሔር ነገርሲ ንምህናጽኩም እዩ ኢሉ። ኣሜን ዶ? ክትእከቡ ከለኹም፣ እስኪ ክትእከቡ ከለኹም በሉ። ስለዚ እቲ ፕሪኮንዲሽን ንሓዞ ኣብ ሓድሽ ኪዳን ዝብለና ዘሎ፣ ክትእከቡ ከለኹም እዩ ዝብለና ዘሎ። እንተ ዘይተኣከብኩም ከ? ናይቲ ሓደን ናይቲ ሓደን ጸጋ፣ ናይቲ ሓደን ናይቲ ሓደን መኽሊት፣ ናይቲ ሓደን ናይቲ ሓደን ናይ እግዚኣብሔር ውህበት መታን ከይግለጽሲ ባዕልኻትኩም ነቲ ኦፖርቹኒቲ እንታይ ትገብሩ ኣለኹም? ትዓጽዉ ኣለኹም። ብዙሕ ግዜ ኢና ንሪቫይቫል ንጽሊ ዘለና፣ ሓቀይ ምሽ? ብዙሕ ግዜ ኢና ጸጋ ኣምላኽ ክግለጽ ንጽሊ ዘለና። ብዙሕ ግዜ ኢና ናይ ኣምላኽ ኢድ ክግለጽ ንጽሊ ኣለና። 1 hour። ሲሪየስሊ እንድሕር ዘይርኢናዮ ኣሕዋተይ፣ ሲሪየስሊ ተደይወሲድናዮ፣ ኣትሊስት ነዘን ክልተ ኣብ ሰሙን ዘለዋ መዓልትታት ሳክሪፋይ እንተዘይጌርና፣ ኤክስትራ ማይል ተዘይኬድና፣ ክንህነጽ፣ ክንዓቢ፣ ከነገልግል፣ ወጺና ክንስብኽ፣ ወጺና ንብዙሓት ጨው ክንከውን፣ ንብዙሓት ምድሓን ክንከውን፣ ንብዙሓት ፈውሲ ክንከውን ከመይ ገይሩ ክከኣለና? ቨሪ ሲሪየስ ነገር እዩ። ጸሓፊ ናይ እብራውያን ከኣ ከምዚ ኢሉ፣ ኣብ መዓልቲ ጎይታ እንታይ ትገብር ኣላ? ትቐርብ ኣላ። ኣብ መዓልቲ ጎይታ እንታይ ትኸውን ኣላ? ትቐርብ ኣላ። ትቐርብ ስለ ዘላ፣ ገሊኣቶም ልማድ ከም ዝገብርዎ ኣኼባና እንታይ ንግበር ኢና? ኣይትሕደግ ኢና። ሕጂ ረኣዩ፣ እንተስ ብሓይሊ፣ እንተስ ብሲስተም ኣኼባና ክንገድፍ እዩ ዝደሊ ዘሎ ሰይጣን። ኣለኹም ዶ ምሳይ? ኣብ ገለገለ ዓዲ፣ ከምዚ ኣብ ዓድና ዘሎ ኣኼባ ብሓይሊ ተኸልኪሉ እዩ። ቅዱሳን ብሓይሊ እንታይ ክንገብር ኣይንኽእልን ኢና፣ ክንእከብ ኣይንኽእልን ኢና። ቸርች ተዓጽዩ እዩ። ንኺድ ኣብ በዓል ኢራን፣ ንኺድ ኣብ በዓል ቻይና፣ ንኺድ ኣብ ካልኦት፣ ቅዱሳን ክእከቡ የብሎምን ተባሃለ ትእዛዝ ስለ ዘሎ ብሓይሊ ክእከቡ የብሎምን። ክገርመካ፣ እቶም ቅዱሳን ኣብ ዓድና ዘለዉ ግን ንሞት ዝጨከኑ ሰባት እዮም። 100፣ 120 ሰባት ዝኾኑ ብሓደ ይጽልዩ ይሓድሩ ኣለዉ። ተተኣሰሩ ይእሰሩ ኣለዎም። ንምሳይ ኣብ በረኻታት ይጽልዩ፣ ኣብ ዘይግመት ቦታታት ከይዶም ይጽልዩ። ምኽንያቱ ናይ ምእካብ ሓይሊ ስለ ዝተረድኦም። እዚ ሜድያ ብጣዕሚ ጽቡቕ እዩ ኣሕዋተይ። ናይ ሜድያ ሓይሊ ዓብዪ ኣበርክቶ እዩ ዝገብር ዘሎ፣ ግን ንብዙሓት ኣማኒ ኸዓ የሳንፎም ኣሎ። ኣነ ኦንላይን ክከታተል የሎም መዓልቲ ኣለኹም። ንምሳይ ኦንላይን ደሓኒ በቃ ኣኺላሃኒ እንድያ ከይደ ሕጂ በቃ መኪና እንዳዘወርኩ ክኽታተላ እዩ ማለት ኣብ መደቀሰይ ቁሪ ኮይኑ ንስለ ዘሎ ሲ ኣብዛ ቴሌፎን ኮይነ ክኽርያ እየ። So many reason እዩ። ዘይምእካብና ኸዓ፣ ዘይምእካብና እስኪ በሉ፣ ሓይሊ ኣምላኽ ንኸይግለጽ ዕንቅፋት እዩ። ተተኣኪብና እዩ ናይ እግዚኣብሔር ክብሪ ዝግለጽ። ተተኣኪብና እዩ ናይቲ ሓደ መዝሙር፣ ናይቲ ሓደ ጸጋ። ሎም መዓልቲ ሕጂ ናይ ሓብትና ቅሳነት ጸጋ፣ ናይዞም ዘመርቲ ጸጋ፣ ናተይ ጸጋ ይግለጽ ኣሎ ዶ የለን? ናይዛ ተገልግል ዘላ ናጻ ሓብትና ጸጋ፣ ናይቶም ካልኦት ጸጋ ይግለጽ ዘሎ የለን? ምእካብካ እዩ ጸጋኻ ክግለጽ ዝገብሮ። ምእካብካ እዩ ውህበትካ ክግለጽ ዝገብሮ። ነዚ ፕሊስ ይብል ኣለኹ። ኣነ ጥራይ ዘይኮንኩ መንፈስ ኣምላኽ ከኣ ይብል ኣሎ። ክብሪ ንጎይታ ይኹን። ፖዝ ትገብራ ዶ ንእሽተይ? ምኽንያቱ ንኸድ ናይ ጸሎት መዓዲ ተኸፊቱ። እሞቶም ብሩኻት ኣሕዋተይ፣ ዕርጅ ይገብረኩም ኣለኹ ኢሉ፣ እልምነኩም ከ ኣለኹ፣ እተባብዓኩም ኣለኹ። I know ህዝበይ ኣጸቢቐ ዝፈልጦ ህዝቢ እዩ። ውራይ ዝፈቱ ህዝቢ እዩ። ጓይላ ዝፈቱ ህዝቢ እዩ ዘለና። ሓቂ? ከምዚ በሉ ንጆኹም። That's the real ማለት እዩ። ካብ ውራይ ንላዕሊ፣ ካብ ጓይላ ንላዕሊ ግን እዚ እቲ ንህይወትና ክጠቕመና ዝኽእል፣ ከንብረና ዝኽእል። እሞ ክትእከቡ ከለኹም፣ ሕጂ ናይ ምእካብ ሓላፍነት ኣለና ማለት እዩ። እሙን ኮንካ ነቲ ገንዘብ ሕድሪ ክትሕዞ፣ ከም እሙን መጋቢ ኮንካ ከተገልግል፣ ከም እሙን መጋቢ ኮንካ ንኣምላኽን ነታ ማሕበርን ፌዝፉል ክትከውን ሲ፣ ቀዳመይቲ እታ ምኽንያት ትኾነካ ዘላ ኣምላኽ ዝሃበካ ድዩ ዘይሃበካ፣ ንዓኣ ኤሊሚኔት ንግበራ። ካልኣይ፣ ኣምላኽ ካልኣይ ሓተተናን፣ ደኺምካ ከለኻ ምስ ድኻምካ ምጻእ፣ በዲልካ ከለኻ ምስ በደልካ ምጻእ፣ ሰልቺካ ከሎ ተሰላቺኻ ከለኻ እንታይ ግበር ኢኻ? ምጻእ ኢኻ። እግረ መገድኻ እውን እንታይ ከም ዝገብር ኣምላኽ ብኣኻ ኣይትፈልጥን ኢኻ። እግረ መገድኺ እውን ብኣኺ እግዚኣብሔር እንታይ ክገብር ምዃኑ ኣይትፈልጥን ኢኺ። ቅድሚ ሕጂ መስኪረልኩም ኣለኹ። ቀዳም ቀዳም ኣብ ሚላኖ ከለኹ ሲ ብዛዕባ ፐርሰናል ኢቫንጀሊዝም ይምህር ነይረ። ቀዳም ቀዳም ሓንቲ ሓፍቲ ሸዓዓ ቀዳም ቁሪ ኣሎ። ናይ ሚላኖ ቁሪ ከዓ ብርቱዕ እዩ። ከምዚ ሕጂ ዘሎ ዊንተር ስለ ዝነበረ ሲ ቀጨው ጨው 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 ኢልዋ ካብታ ገዛ ሲ በቃ ከቦርታ በቃ ተኸዲንካ ምቑቕ ውዒት በዚኣ ሒዝካ ጥራይ ኣብታ ከቦርታ ኾንካ እምበረ ኪድ ውፃእ ኣይመፀካን። ሕጂ በቃ ቀጨው ጨው ኢልኒ ሲ ኣብቲ ዓራት ጎቦ ክኸውን ይጋደል በቃ እታ ሰዓት ከዓ ትኸይድ። ድሓር ውሽጠይ ግን ዋ ትምህርቲ እንደለና ክኸይድ ኣለኒ ኢለስ ብድድ ኢለ ካብታ ገዛ ወፂአ ኢለ። ብድድ ኢላ ካብታ ገዛ ምስ ወፀት ሲ ብሜትሮ እያ ትመፅእ ናብ ቸርች ማለት እዩ። ናብቲ ታሕቲ ኣንደርግራውንድ ሜትሮ ምስ ኣተወት ሲ ሓንቲ ሰብ ኣብኡ ፀኒሓታ፣ ካልእ ሰብ ኣይነበረን። ሓንቲ ሓበሻ ድማ እያ ፀኒሓታ። ናብቲ ሓበሻ ኸይዳ፣ "ኣንቲ ብርኽቲ ቸርች ኸይዳ ኣለኹ ትኸዶ ምሳይ?" ምስ በለታ ሲ፣ "ሕራይ" ሒዛታ ትመፅእ። ምሂረ ጎይታ ትቕበሉ ኢለ ጎይታ ተቐቢላ። ጓል። You know what happened? ኣብ መወዳእታ ከተዛርበኒ ከላ ሎም ምሸት ኣምላኽ ይመንጢለኒ። ብኹሉ ነገር ጸቢብኒ፣ ዓቕለይ ጸቢብኒ፣ ናብራ ጸሊአዮ ሲ ህይወተይ ከጥፍእ ኢለ ናብታ ባቡር ትመጽእ ዝነበረት ክኣቱ ኢለ እየ ናብቲ ሜትሮ ከይደ ኢላ። ኣለኹም ንምሳይ ተመንዚዓ። ናይ ሎሚ 3 4 ዓመት ሚላኖ ምስ ከድኩ ትምስክረለይ ነይራ። The whole family ኣመፂኦም፣ ገሊኦም ኣብ ቤተ ክርስቲያን ሽማግለታት ኮይኖም ኣለዉ። ምእካብ እስከ በሉ። ሕጂ እታ ፕሪኮንዲሽን ሲ ኣምላኽ ሲ ምምጻእካ ጥራይ መጀመርታ ዘገድሶ። ኣጆኹም። በዚ ሎሚ ክብሪ ትኸፍሎ ዋጋ እግዚኣብሔር ይፈልጦ እዩ። ኣለኹም ዶ ምሳይ? በዘሎ ሪሴሽን እግዚኣብሔር ክሳብ ክንደይ ፔን እናተሰማዓካ ንኣምላኽ ዋጋ ትኸፍል ከም ዘለኻ እግዚኣብሔር ዝሪኦ ወሃብ ዓስቢ፣ ወሃብ ደሞዝ ዝኾነ ኣምላኽ፣ ባራኺ ኣምላኽ። ሽም እግዚኣብሔር ይመስገን። ገሊኣቶም ልማድ ከም ዝገብርዎስ ኣኼባና ኣይንሕደግ ኢና። ኣኼባና እንታይ ንግበር ኢና? ኣይንሕደጎ ኢና። መዓስ ከም ዝኸውን ኣይፈልጥን እምበረይ ኣብ ኣሜሪካ ስደት ክመጽእ እዩ። ኣለኹም ዶ ምሳይ? ኣብዚ ምድሪ እንታይ ክመጽእ እዩ? እቶም ንኣምላኽ ብፍርሃት ኣምላኽ ከገልግልዎ ዝደልዩ ሰባት ኣብዚ ምድሪ እዚ እንታይ ክኾኑ ክጅምሩ እዮም? ክስደዱ ክጅምሩ እዮም። It's going to come. ፐርሲኩሽን ክጅምር እዩ። ሕጂ ተተዋሂብና ዘሎ ዕድልን ኣጋጣምን ንኣምላኽ እንዳመስገና እንጠቀመሉ ኢና። ኣሜን ዶ ኖይ? ከምዚ ኢሉ ቀዳማይ ተሰሎንቄ 5:14 ከንብብ እየ። ኣቱም ኣሕዋትና፣ ነቶም ብዘይ ስርዓት ዝመላለሱ ግንሕዎም፣ ነቶም ሕሊንኦም ዝዓረቦም ኣፋጥንዎም፣ ነቶም ድኹማት ደግፍዎም፣ ንኹሎም ተዓገስዎም ኢልና ንምዕደኩም ኣለና። ብታሕቲ ክጅምር። ሰለስተ ዓይነት ሰባት ኣብቲ ማሕበር ጠቒሱ ኣሎ። ኣለኹም ዶ ምሳይ? ሰለስተ ዓይነት ሰባት። ነዞም ሰለስተ ዓይነት ሰባት ሕጂ እታ ባዲ፣ እታ ቤተ ክርስቲያን ብሙሉኣ ፋንክሽን ትገብሮ ነገር እዩ ዝዛረብ ዘሎ። ቀዳማይ እንታይ ኢሉ? በየናይ ንጀምር? ኩሉ ከለዎም፣ ጸጋ ኣለዎም፣ ክእለት ኣለዎም፣ ዓቕሊ ኣለዎም፣ ኩሉ ነገር ኣለዎም፣ ግን ሕልንኦም ዓሪብዎም። ሰብ ሕልንኡ ክዓርቡ ከሎ ትፈልጡ ዶ? ኩሉ ከለዎ ሲ በቃ ከም ዘይብሉ ይኸውን። ኣብዛ ማሕበር እዚኣ ሕልንኦም ዝዓረቦም ሰባት ኣለዉ። ስለዚ ነቶም ሕልንኦም ዝዓረቦም ሰባት ብትዕግስቲ ኣፋጥኖም ኢኻ። ኣጆኻ፣ you can do it። ኣጆኻ፣ ኣምላኽ ኣሎ ምሳኻ። ኣጆኻ፣ እግዚኣብሔር ክረዲ እዩ። ኣጆኻ፣ እዚኣ ክትሓልፍ እያ። ሕልናኻ ኣይትዕርብ ኢልኩም ሲ እንታይ ግበርዎም ኢኹም? ኣፋጥንዎም። ገሊኦም ከዓ ኣቦኡ ዘፍለጠ ፓርክ ገይሮም ኣለዉ። ኣቦኡ ዘፍለጠ እንታይ ገይሮም ኣለዉ? ፓርክ ገይሮም ኣለዉ። ደኺመ እየ። እንታይ ገይረ ኣለኹ ኣነ? ካብዚኣ ንንዮ ምንቕ ምባል የላን፣ ክኸይድ ኣይክእልን እየ ይብሉ። ነዚኦም ከምዚኦም ዓይነት ሰባት ድማ ኣበርትዕዎም፣ ብጸሎት ኣበርትዕዎም፣ ብቓል ኣምላኽ ኣበርትዕዎም። ሳልሳይ ዓይነት ሰባት ድማ ብዘይ ስርዓት ዝመላለሱ፣ ዘበላሹ፣ ገዛ ገዛ እንዳኸዱ የበላሹ፣ ብልሳኖም የበላሹ፣ ብግብሮም የበላሹ፣ በዚ ዝተሃንጸ በዚ የፍርሱ። ከምዚኦም ዓይነት ሰባት ከኣ ኣለዉ። ኣብ ማሕበር ብዛዕባ ዘለዉ ሰባት እዩ ዝዛረብ ዘሎ። ኣለኹም ዶ ምሳይ? ኣብ ማሕበር ዘለዉ ሰባት ንምብልሻው ሓደ ሰብ እዩ ዝኣኽለካ። ኣለኹም ዶ ምሳይ? ዓመታት ዝሃነጽካዮ ከፍርሰልካ ሓደ ሰብ እዩ ዝኣኽለካ። ነዚኦም ከምዚኦም ሰባት ድማ ፈሪህኩም ወይ ድማ ገለ ኾንኩም ሲ ተሸቑሪርኩም ስም ኢልኩም ኣይትርኣዮም። ግንሕዎም፣ ኣስተኻኽልዎም። You are not right. Challenge them. ግን ኩሉ ብምንታይ ይኹን? ብትዕግስቲ ይኹን። ኣለኹም ዶ ምሳይ? ኣሜን ዶኒ? ኩላትና ኸዓ ከምዚ ንበል እስኪ፣ ጻድቕ ይዘልፈኒ እስከ በሉ። ዘናግፍ ዘይቲ ርእሲ እዩ በሉ። ኣለኹም ዶ ምሳይ? ካብ ጌጋኻ እንታይ? ሕጂ ናቹራሊ እዚኣ ረኣይዋኹም። ሰብ ክንቀፍ ኣይፈቱን እዩ። ዝኾነ ይኹን ሰብ፣ ዝኾነ ይኹን ሰብ እንታይ ኣይፈቱን እዩ? ክንቀፍ ኣይፈቱን እዩ። እዚ ኔቸር ናይ ሰብ እዩ። ግን ከም ሕያዎት መገብቲ ናይቲ ኣምላኽ ዝሃበና ብዙሕ ዝዓይነቱ ናቱ ጸጋ ኣገልገልቲ ክንከውን፣ ኣመሓደርቲ መታን ክንከውን ሲ ንረኣዮም እሞ ሕልኖም እንድሕር ዓሪብዎም ኮይኑ ነዞም ሰባት እዚኣቶም በቃ ሞቲቬት ንግበሮም፣ ነልዕሎም፣ ነተስዓዮም። ፓርክ እንድሕር ገይሮም በቃ ካብዚኣ ኒኖ ይከይድን እየ ወዲኤ እንድሕር ኢሎም ድማ ነዳዲ ንሃቦም። ዘበላሽው እንድሕር ሃልዮም፣ ነገራት እንድሕር ዘቕንኑ ሃልዮም ድማ ኮፍ ኣቢልና ቻለንጅ ንግበሮም፣ ነዕርዮም፣ ነቕንዓዮም። ክብሪ ንጎይታ ይኹን። ኣብ ሓደ ቦታ እንዳገልገልኩ ከለኹ ሲ፣ ነዛ ሻርኔራይ ከይዓጸኽዋ ረሲዐያ ደይበ። ሕጂ፣ በቃ የገልግል፣ የገልግል፣ የገልግል። ሕጂ ካብቶም ኳየር ኣብ ቅድሚ ዝነበሩ ሪኣትኒ። ሪኣትኒ፣ ድሓር ኪድ ኢላ ብድሕሪት ማይ ኣምፂኣ። ነታ ማይ ኣምፂኣ ኣቐብል ኣቢላትኒ። "ፓስተር፣ ቀስ ኢልካ ነታ ሻርኔራ ዕፀዋ" ኢላትኒ። ኣለኹም ዶ ምሳይ? እታ ማይ ተቐቢለያ፣ ስትይ ኣቢለ፣ ንድሕሪት ከምዚኣ ኢለ ጥውይ ኢለ የዕርይ ኣቢለያ። ኣይረኣዩንን ከማን ሰባት። ግን ኣፈዲሐያ። ርኢኹም ኢለዮም። እዛ ብርኽቲ ሓፍትናሲ ማይ ተቐብለኒ ኣምስያሲ ሻርኔራኻ የዕርያ ኢላትኒ ኢለዮም። ኩላ ሰብ ሽዑ እንታይ ኮይና ስሒቓ ማለት እዩ። ምኽንያቱ ተኽፍኣልካ ኣላ። እዚ ሰብሲ ነቲ ጽቡቕ ቃል ኣምላኽ ኣክንዲ ዝሰምዖሲ፣ "ፓስተር እንታይ ኮይኑ እዩ ሻርኔሩ ገዲፍዋ፣ ከፊትዋ?" ኢሉ ብዛዕባ ሻርኔራ እንታይ ክገብር እዩ ክሓስብ እዩ። ሕጂ ንሓውኻ ቻለንጅ ምግባር፣ ንሓውኻ ምቕናዕ፣ ካብቲ ዘኽፍኣሉ ዘሎ ነገር፣ ካብቲ ናብ ሕማቕ ዝወስዶ ዘሎ ነገር፣ ካብቲ በቃ ኣብ ህይወቱ በቃ ካልእ ዲዛስተር ከምጽእ ዝደሊ ዘሎ ነገር፣ ካብኡ እንታይ ምግባር እዩ? ምድሓን እዩ። ባይ ዘ ወይ፣ እዚኣ ክብል ሓዝዋ ኢኹም። ሓጢኣት ሰለስተ ደረጃታት ኣለዎ። ብመሰረት ዕብራውያን ሳልሳይ ምዕራፍ ክንደይ ደረጃታት ኣለዎ? ሰለስተ እስከ በሉ። እቲ ቀዳማይ ሓጢኣት ይዕሽወካ እዩ። ሓጢኣት እንታይ ይገብረካ? ይዕሽወካ፣ ይመስለካ፣ ደሲቭ ይገብረካ። ሕጂ ተታሊልካ ትገብሮ እሞኒ በቃ ጥዑም እዩ ዝመስለካ ትገብሮ። መኻሪ ተደይ ረኺብካ ወይ ድማ ተመኺርካ እንተዘይተሰሚዕካ ብቐጻሊ ነቲ ሓጢኣት እንድሕር ጌርካዮ ልብኻ ይተርር። ልብኻ እንታይ ይኸውን? ይተርር። ልብኻ ተሪሩ ስቕ ኢልካ again and again እንዳገበርካዮ ከለኻ፣ ሰባት እንዳመዓዱኻ ወይ ድማ መዓድ ዘይብልካ ስቕ ኢልካ again and again ክትገብሮ ከለኻ ናብቲ ሳልሳይ ደረጃ ትኸይድ። እኩይ ዘይኣምን ልቢ። እኩይ ዘይኣምን ልቢ እስኪ በሉ። ኣብቲ ውሽጥኻሲ ትኽሕድ። ኣብቲ ውሽጥኻ ብኣፍካ ትዛረብ ትኽእል ኢኻ። ኣብቲ ውሽጥኻ ግን ልብኻ ኢቭል ይኸውን። ዳትስ ዋይ እዩ ከምዚ ኢልዎም፣ ኣቱም ቅዱሳን፣ ሎሚ ክበሃል ከሎ ኣብ ጸጽባሕ፣ ኣብ ጸጽባሕ እስከ በሉ፣ ኣብ ጸጽባሕ። ሕጂ እዚ ዱዋል ቢዝነስ እዩ። ሓደ ጥራይ ኣይኮነን ኩሉ ግዜ መዓዲ ዝኸውን። ሳምታይምስ የሸግሩኻ እዮም። ክትምዕዶም ኢልካ መጺኻሲ ምዒዶም ሰዱኻ። ኣለኹም ዶ ምሳይ? ንካውንስል ጸዊዕካዮሲ በቃ ካውንስል ክገብረካ ይጋደል ማለት እዩ። ወይ ጥቕሲ ከምጻልካ ጎይታ፣ ኖ፣ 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 ኖ። እተስ ዱዋል ቢዝነስ። ሎም መዓልቲ ክትምከር ተሊካ እንታይ ግበር ኢኻ? ተመኸር። Listen and obey። ንሓድሕድኩም ተመዓዓዱ እምበር ኢሉ። ንሓድሕድኩም እንታይ ግበሩ? ተመዓዓዱ እምበር ሓጢኣት እናዓሸዎ ኣብ ሓደ ካባኻትኩም ልቡ ተሪሩ እኩይ ዘይኣምን ልቢ ከይህልወኩምሲ እንታይ ግበሩ ኢኹም? ተጠንቀቑ ኢኹም። ነዛ ማሕበር እዚኣ ኣዝያ ተናኣዲት ማሕበር እያ። ሰብ ተሰሎንቄ ብጣዕሚ ጳውሎስ ዝነኣዶም ማሕበር እዩ። ሓቀይ ምሽ? ኣብ ኩሎም ከባቢኦም ብእምነት ብጣዕሚ ኣርኣያ ዝነበሩ ሰባት እዮም። ግን ኣብቲ ውሽጦም ከምዚ ዓይነት ጸገም ነይርዎም። ኮሬክት ይገብሮም ኣሎ። የሱስ ክርስቶስ ጎይታ እዩ። ራእይ ዮሃንስ ምዕራፍ 17 ፍቕዲ 14 ከምዚ ኢሉ፣ እዚኣቶም ኢሉ መን ምዃኖም ጸኒሑ ክጽብጽቦም እዩ። እዚኣቶም ምስቲ ገንሸል ክዋግኡ እዮም። እቲ ገንሸል ግና ጎይታ ጎይቶትን ንጉስ ነገስታትን እዩ እሞ ክስዕሮም እዩ። እዚ እቲ ኣብ ኣርማጌዶን ዝኸውን ዘሎ ውግእ እዩ። ሕጂ ብድሕሪኣ ደልያ ዘለኹ፣ እዚኣ ጥቕሲ እዚኣ እየ ደልየ ዘለኹ። እቶም ምስኡ ዘለዉ፣ እቶም ምስ ጎይታ ዘለዉ፣ እቶም ናይ ጎይታ ዝኾኑ ሰለስተ ደረጃታት ከኣ ኣብዚ ረኣዩ። ምስ ጎይታ ዘለዉ ሰባት ብጎይታ ዝተጸውዑ እዮም። ኣሜን ዶኒ? እስኪ ብጎይታ ተጸዊዕካ ኣለኻ በልዎ። ብጎይታ ተጸዊዕካ ኣለኻ በልዎ እስኪ። ተረዲእካ ድያ ኣይተረዳእካን ግን ጎይታ ይጸዋዕ እስከ በልዎ። እግዚኣብሔር እዩ ነገርካ ደሊካ። መን እዩ ነገርካ ደሊካ? እግዚኣብሔር እዩ ነገርካ ደሊካ። እታ ካልኣይቲ ኸኣ እዞም ዝተጸውዑ ሰባት ሲ ሕራይ ምስ በሉ ነቲ ጽዋዓ ኣምላኽ ሕሩያት ኣምላኽ ይኾኑ። እንታይ ይኾኑ? ሕሩያት ኣምላኽ፣ ሕሩያት ኣምላኽ። ኣሜን ዶኒ? እስከ ኣነ በሉ ነቲ ጽዋዓ ኣምላኽ ሕራይ ስለ ዝበልኩ ሕሩይ ኣምላኽ ኮይነ ኣለኹ። ኣብኣ ግን ጠጠው ኣይበለን። እዞም ሕሩያት ኣምላኽ ድማ እሙናት፣ እሙናት ትብል ቃል ኣላ። እሙናት እስከ በሉ። ብጎይታ ትጽዋዕ፣ ሕራይ ምስ በልካዮ ሕሩይ ኣምላኽ ትኸውን። ኣምላኽ ዝጠቀመሉ፣ ኣምላኽ ዝሓረዮ ናይ እግዚኣብሔር ሕሩይ ወለዶ ትኸውን። ካብቲ ሕሩይ ወለዶ ኾንካ ዝጀመርካሉ ግዜ ተኣሚንካ፣ ሎያል ኮንካ ንጎይታ፣ ፌይስፉል ኮንካ ንጎይታ። ምስኡ ክትነብር ከለኻ ዕዉት ሰብ ክትከውን ኢኻ። ኣሜን ዶኒ? ዕዉት ሰብ፣ ዕዉት ሰብ እስከ በሉ። ኣብ መንግስቲ ኣምላኽ ድማ ኣሕዋተይ፣ እቶም ናይ ብሓቂ ዝተናእዱ ኣኽሊል ዝተዋህቡ ዝተዓወቱ ሰባት ጥራይ እዮም። ነቲ ዝስዕር ኢሉ፣ ነቲ ዝስዕር እስከ በሉ። ነቲ ዝስዕር ሰብ ጥራይ እዩ እግዚኣብሔር ኣፕሪሼት ዝገብረሉ እዩ። ነቲ ጽዋዕ ኣምላኽ ሰሚዕና ኣለና። ኣዎንታዊ ምላሽ ስለ ዝሃብና ብዘይ ምንም ነገር ኣምላኽ ሕሩያት ኢኹም ኢልና። ጽዋዓት ብዙሓት እዮም፣ ሕሩያት ግን ሒደት እዮም። ደሞር ንጎይታ ፌይስፉል ክንዲ ዝኾንናሉ ነገር ድማኒ፣ እግዚኣብሔር ኣምላኽ ዝተመስገነ ይኹን። ከምዚ ገይረ ከቐምጦ፣ ንእግዚኣብሔር ብቐንዱ ነቲ ጸዋዒ፣ ነቲ ደኳኒ፣ ነቲ መድሓኒ ብመገዲ ቃሉ ኣቢልና ንኣምላኽ ሎያል ንኸውን። ኣሜን ዶኒ? ብምንታይ ኣቢልና? ንእግዚኣብሔር ኣምላኽ፣ ነቲ ደኳኒናን ፈጣሪናን፣ ነቲ ዝጸውዓናን ዝሓረየናን፣ ተበጃዊ ሰዲዱ ድማ ካብ ዘለዓለም ጸልማት ዘድሓነና ብመገዲ ቃሉ ኣቢልና ንኣምላኽ ሎያል ንኸውን። ቅድም ንመን ኢኻ ትኸውን? ንእግዚኣብሔር። ደሓር ከኣ ነዛ ንክርስቶስ ተኪኣ ኣብዛ ምድሪ እዚኣ ትንቀሳቐስ ዘላ ማሕበር ኣምላኽ ከኣ እንታይ ንኸውን? እሙናት ንኸውን። ብዙሕ ግዜ ከምዚ ይብል እየ፣ ነዞም ምሳና ዘለዉ መራሕትና ሎያል እንተደይኮይንና ንኻልእ ሰብ ሎያል ክንከውን ኣይንኽእልን ኢና። ኣብ መዘምራን፣ ነቲ ኣብ መዘምራን ዘሎ መራሒኹም ሎያል እንተደይኮንኩም ንኻልእ ሰብ መራሒ ሎያል ክትኮኑ ኣይትኽእሉን እዮም። ኣለኹም ዶ ምሳይ? ሰብ ኣብ ልዕሌና ከቐምጥ ከሎ እግዚኣብሔር we have to be loyal። ንኣምላኽ፣ ነቶም ኣምላኽ ኣብ ልዕሌና ዝሸሞም ሰባትን ሎያል ክንከውን ይግብኣና። እግዚኣብሔር ከኣ ከኽብረና እዩ። ክብሪ ንጎይታ ይኹን። ብርትዕ ኢልና ኣሎ ሎም መዓልቲ እቲ መልእኽቲ። ጀሚርያ ዝነበርኩ ትምህርቲ ፓርት ኦፍ ፎር ብዛዕባ ምምላኽ እየ ክምህር ሓሲበ። ረቡዕ ካብዚኣ ገዛ ከይደ ምስ ጸለኹ ግን እዚ ቃል እዚ ናብ ልበይ መጺኡ። ስለዚ እግዚኣብሔር ኣምላኽ ይዛረበና ኣሎ እሞ እግዚኣብሔርን ንቃሉን እሙናት ንኹን። ተሲና ንጎይታ ከነመስግኖ ኢና። እስኪ ጎይታ ባርኽዎ ንጸሊ እስኪ። ሓንቲ መዝሙር ክንዝምር ኢና። እንድሕር መዘምራን ኣብዛ ምድሪ ዘይንዓኻ ምኽባር እንታይ ኣሎኒ እንዳበልና ንጎይታ ከነኽብሮ ኢና። ኣብዛ ምድሪ ዘይንዓኻ ምኽባር እንታይ ኣሎኒ? ኣብ ገጽ ምድሪ ዘይንዓኻ ምምላኽ እንታይ ኣሎኒ? ክትከብረለይ ክትነግሰለይ እዚ እዩ ድሌተይ። ኣብዛ ምድሪ ዘይንዓኻ ምምላኽ እንታይ ኣሎኒ? ኣብ ገጽ ምድሪ፣ ኣብ ገጽ ምድሪ ዘይንዓኻ ምኽባር እንታይ ኣሎኒ? ክትከብረለይ፣ ክትከብረለይ፣ ክትነግሰለይ እዚ እዩ ድሌተይ። ኩልንትናይ፣ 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 ኩልንትናይ ንዓኻዩ ብዘይተርፍ፣ ንዓኻዩ ብዘይተርፍ፣ ንዓኻዩ ብዘይተርፍ፣ ንዓኻዩ ብዘይተርፍ። ኣብዛ ምድሪ ዘይንዓኻ እንታይ ኣሎኒ? ኣብዛ ምድሪ ዘይንዓኻ ምኽባር እንታይ ኣሎኒ? ኣብዛ ምድሪ ዘይንዓኻ ምኽባር እንታይ ኣሎኒ? ኣብዛ ምድሪ ዘይንዓኻ ምኽባር እንታይ ኣሎኒ? ኣብዛ ምድሪ ዘይንዓኻ ምንጋስ እንታይ ኣሎኒ? ኣብ ገጽ ምድሪ ዘይንዓኻ ምኽባር እንታይ ኣሎኒ? ክትከብረለይ፣ ክትከብረለይ፣ ክትነግሰለይ እዚ እዩ ድሌተይ። ክትከብረለይ፣ ክትነግሰለይ እዚ እዩ ድሌተይ። ኩልንትናይ ንበሎ። ኩልንትናይ፣ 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 ኩልንትናይ ንዓኻዩ ብዘይተርፍ፣ ንዓኻዩ ብዘይተርፍ፣ ንዓኻዩ ክትከብረሉ፣ ንዓኻዩ ክትነግሰሉ። ንበሎ እስኪ በቃ ኩለንትናይ ንዓኻ ይኹን በሎ። ክትከብረለይ ድሌተይ ዝበሎ ንጎይታ። ኣብ ገጽ ምድሪ ክሳብ ዘለኹ ክኸብሮ እየ። ዘይንዓኻ ምኽባር እንታይ ኣሎኒ? ኣብ ገጽ ምድሪ ዘይንዓኻ ምኽባር እንታይ ኣሎኒ? ኣብዛ ምድሪ ዘይንዓኻ ምኽባር እንታይ ኣሎኒ? ኣብ ገጽ ምድሪ ዘይንዓኻ ምንጋስ እንታይ ኣሎኒ? ክትከብረለይ፣ ክትነግሰለይ፣ ክትከብረለይ፣ ክትነግሰለይ፣ እዚ እዩ ድሌተይ። ሃሌሉያ! ኢየሱስ ይኽበር ዶኒ? ኢየሱስ ይኽበር ዶ? ክብሪ ንጎይታ ይኹን። ነቲ ዝምዕደና ኣምላኸይ ባርኾ እስከ በሎ። ሃሌሉያ! እስኪ ነቲ ዝምዕደና ኣምላኸይ እንታይ ይግበሩ? ነቲ ዝምዕደኩም ኣምላኽ ባርኾ እስኪ። ነቲ ዘቕንዓና ኣምላኽ፣ ነቲ ዘትብዓና ኣምላኽ፣ ነቲ ዝመርሓና፣ ነቲ ዝድግፈና ኣምላኽ ክብሪ ይኹኖ። ብመሰረት ካልኣይ ጴጥሮስ ምዕራፍ 1 ቁጽሪ 2፣ ብፍልጠት ጎይታና ኢየሱስ ክርስቶስ ኣባኻትኩም ጸጋን ሰላምን ይወስኽ። ኣብ መንፈስኩም ናይ እግዚኣብሔር ሰላም፣ ናይ እግዚኣብሔር ጸጋ፣ ናይ እግዚኣብሔር ሓይሊ ይብዝሓልኩም። ኣብ ነፍስኹም ፍልጠትን ምሕዳስን ምልዋጥን ይኹነልኩም። ኣብ ሰብነትኩም ሓይልን ጥዕናን ጉልበትን ዕድመን ይወስኽኩም። ኣብ ዘለኩም ርክባት ኩሉ ፍቕርን ስኒትን ሓልዮትን እግዚኣብሔር ይወስኽኩም። ኣብ ስራሕኩም፣ ኣብ ምእታውኩም፣ ኣብ ምውጻእኩም፣ ኣብ ኩሉ መደባትኩም ዓወትን ኣሳልጦን ይብዝሓልኩም። እግዚኣብሔር መግለጺ ክብሩ ይግበርኩም። እግዚኣብሔር ንበረኸት ይግበርኩም። ብሩኻት ኢኹም እሞ ተባረኹ። ተመስገን ብስም የሱስ። ጎይታ ባርኽኩም። ወዲእና ኣለና። እግዚኣብሔር ይባረኽ።